ፈተነ መፅየ ክፈልጥ ውፅኢተይ፣ ከመይ ረኺብኩምኒ ከመይ ኣለዉ ስድራቤተይ? ክፍተን መፅየ ክፈልጥ ውፅኢተይ፣ ከመይ ረኺብኩምኒ ከመይ ኣለዉ ስድራቤተይ? ኣጽኒዐ ደለኹ ሒዘ ቀለቤተይ፣ ኣጽኒዐ ደለኹ ሒዘ ቀለቤተይ። የዕጽምትኹም ዝሃብኩም ንኹሱን ሓጻውን፣ ስጋኹም ዝተጠብሰ ብረመጽ ሓዊ፣ ሃንቀውታ ዝህዝብኹም ንኽኸውን ክውን፣ ኣብ ሮማን ውሉዳ ኣብ ሎምን ትማልን ሓመድ ዝተነጽፈ ኩሉ መዓስ ሞይቱ፣ ኣለና ምንባር ኣለና ብሓባር። ሓመድ ተነጺፍኩም ከም ረማድ ሰቲ፣ ወትሩ ለማልሞ፣ ወትሩ ለማልሞ ኢኹም መኳንንቲ። ንጉሰይ፣ ንጉሰይ፣ ንጉሰይ ለንቀይ ለንቀይ ኣዲኻ ብሓቀይ። ኣንታ ጅግና በዓል ጋምባለ፣ ገለ በለኒ ገለ መንገደይ ከይእለ። ይጎይን ኣለኹ እንተ ነቲ ምጉያይ፣ ውዒለ ይሓድር ይቃለስ ምስ ሞያይ። ጉዕዞ ይቕጽሎ እናመሓኹ ጻኽያይ፣ ኣብ ናትካስ ገናየ ኣይበጽሓኹን ኣየ። መዓስ ምስ ኣዕረፍካ ኣነ እሞ ከዕርፍ፣ ካበይ ምስ ተረፍካ ኣነ እሞ ክተርፍ፣ መዓስ ምስ ጎደልካ ኣነ እሞ ክሽረፍ። የንክኽ እምበሪ፣ የንክኽ እምበሪ ኣሻዃ ክቐርብ። ንጉሰይ፣ ንጉሰይ፣ ንጉሰይ ለንቀይ ለንቀይ ኣዲኻ ብሓቀይ። ኣንታ ጅግና በዓል ጋምባለ፣ ገለ በለኒ ገለ መንገደይ ከይእለ፣ ገለ በለኒ ገለ መንገደይ ከይእለ፣ ገለ በለኒ ገለ መንገደይ ከይእለ። ሪም ትተክል እዩ ዝኽልልተይ ክንዲ ሚልዮን ሓፋሽ በጃ ዝሓለፈይ። ኣይበኽየሉ ነውሪ ኣይርግብን ወዮ ይዕለለሉ እምበር ጅግና ደብከዮ ይዕለለሉ እምበር ጅግና ደብከዮ። እንታይ መፂኒ ኢለ ዝበልኩ ዘርባሕባሕ ኣይነብዕን ነውሪ ኣባይና ከይምባሕ። እንታይ ክምልእ ኢለ እትርፎ ክንኪ መዓስ ሞይቱ ጅግና ከልክስ ክበኪ ሓያት እምበር ጅግና መዓስ ኮይኑ በኪ። ዘማሕላይ ማሕላይ ወይ ዘማሕላይ ዘማሕላይ ሓቂ ስጋ ስው ኢለ ዝምሕላ ስጋ ዘብርኪ መዓስ ንዋዛ ንማዕተበይ እንተመስከርኩ እኳ ዝምሕላ እንተነቢዐ ዝተጥለመኒ እዛ ማሕላይ ባዕላይ። ክምውት እዩ ኢልካ ዝልቀሶ ጸጉሪ ገርሚምካ ጸሊም ዝልብሶ በተል እምበር ጅግና መዓስ ሞይቱ እናኸኖ ሓቂ ናይ መስዋእቱ ከይትነብዐሉ ማማየ ሓየት ወድኺ ማማየ ሓበኒ ዓይኖም ወድኺ ብርሃን ጸላም ዘጽሓየ ከይትነብዐሉ ማማየ ሓየት ወድኺ ኣደየ ሓበኒ ዓይኖም ወድኺ ብርሃን ጸላም ዘጽሓየ ከይትነብዓላ ኣቦየ ሕሪት ጓልካ ኣያየ ዘይትብጆ ዘዋዕሮ ዝጸላም መዓስ ምሳሐየ ከይትነብዓላ ኣቦየ ሕሪት ጓልካ ኣያየ ዘይትብጆ ዘዋዕሮ ዝጸላም መዓስ ምሳሐየ ከይትነብዐሉ ማማየ ሓየት ወድኺ ማማየ ሓበኒ ዓይኖም ወድኺ ብርሃን ጸላም ዘጽሓየ ከይትነብዐሉ ማማየ ሓየት ወድኺ ኣደየ ሓበኒ ዓይኖም ወድኺ ብርሃን ጸላም ዘጽሓየ። ዮም ህርሞታ ተርፎም መስናቱ ወዮም ጸጋይ ሞታ ዘርሕያባቱ ወዮም ሓየት ሞተ ዶላ ኣትማካቱ ወዮም ስልጣን ሞተ ገርባይስ ሰየቱ ወዮም ደብር ዋቀት ካረ መነሳሳቱ ነመመይት ምሒር ባይ ዕላል ተስትል ለሞቱ ዕላል ተስትል ለሞቱ ምን ማመይት ምሒር ባይ ዕላል ተስትል ለሞቱ ዕላል ተስትል ለሞቱ ቅስቃት ይኮን ወፀርጣ ዳዕቲ ደዋልበቱ ሽምበር እተሃ ኣድያቱ። በዲር እሙ ሳብረቱ ተእምን ልትበገስ ውሄር ሰለስእቱ እስያ ጸጉት ሓጫር ወሓጠር ባሮት ላብስ ገሮቡ አስክ ሐጢን ወሶተል እብድሁ ወድያ ላማ እላልት መሓል ባትክ መቕሰን ማርባቱ እብ ጨመሪት ለቃትል ወእብ ጨመሪት ለቃትል። ኣየ ነብረት ዲና ነብረት ፍቅር ሐዳሌ። ሕጺት ሓድግ ዲብ አፍያት ለፍጉራት ልተሌ። መዲር መዓት ሓድግቱ እት ዐርቀያ እት ትትገደል ትትሐኔ። ግርዝ ሓድግ ዲብ አፍያት እት አፍያቱ እት ልትሀለ ወለለምቤ። ጌሰ ምና ለዲና የሀው ግነ ልትፋሌ ሾከት ለብዒ ንግባእ ዲብ አድሕድ ነግብ ምስሌ። ያሬት ጎነ ምን ተሌ ወዳገምከ ለሐልፈት ያሬት ጎነ ምን ተሌ ወትነደቀት ድላለት ያሬት ጎነ ምን ተሌ ድንግል እካ ወስተህለት ያሬት ጎነ ምን ተሌ እንከሰን ወአለለት ያሬት ጎነ ምን ተሌ ወራዚት እከ ወጠምበለት ያሬት ጎነ ምን ተሌ ሽያብ እከ ወዳሕረት ህሌከ እት እምብል ገድዐከና ወአቴከሃ መቅበረት ሕና ግድም ንግደእ ቤትከ ትግባእ ለጀነት ሕና ግድም ንግደእ ወዓጭምከ ልግበእ ጀነት። ሕራይ ሰላም ሰላም ተኸታተልቲ መደብና፣ መደብ ደቂ ሓደ ልቢ፣ ከመይ ኢልኩም ውዒልኩም፣ ከመይ ኢልኩም ኣምሲኹም? ከምቲ ልሙድ ሰላም ከም ትብሉና ኣይጠራጠርን። እቲ ምንታይ ሰላም ዝዘርእ ሰላም ክዓጽድ ተፈጥሮኣዊ ባህሪ ስለ ዝኾነ፣ ኣብ ዓለም እቲ ዝኸበረ ሰላም እዩ። ዝኸበረ ዋጋ ዝኸፈልናሉ እንተለና ኸኣ ንሕና ኤርትራውያን ኢና። እዚ ንቐልዓለም ንወሽለኽለኽ ዘይኮነ፣ ኣብ ዓለም እቲ ዝኸበረ ሰላም እዩ። ንሰላምና ክንብል ዝኸበረ ዋጋ ዝኸፈልና እንተለና ባዕልና ኢና ዋናታቱ። ካልእ ዝኾነ ይኹን ሰብ ንዓና ክመሳሰል ዝኽእል በዚ ዋጋ ዝኸፍልና የለን። ሕራይ እምበኣር ሎሚ ምሸት ኣርእስትና መደብና መደብ ደቂ ሓደ ልቢ ሓደ ፍልይ ዝበለን ኣዝዩ ኣገዳስን ዝኾነ ኣርእስቲ ኢና ሒዘ መፅየ ዘለኹ። ከምቲ ትማሊ ዝሓበርኩም፣ እቶም ትማሊ ዝነበርኩም ሎሚ ምሸት ኣርእስትና ሰማእታትና ዋሓስ ህይወትና እዮም ንዓና። ንሕና ኸ ኣብ ምእላይ ስድራ ቤት ሰማእታት እንታይ እጃም ኣለና? ወይ እንታይ እዩ እጃምና? ሰማእታት ክንብል ከለና እንታይ ማለት እዩ? ሰማእታትና ዋሕስ ህይወትና እዮም ንዓና። ሰማእታትና ንስሌና ኢሎም ዝኸበረ ዋጋ ዝኸፈሉልና እዮም። ሰማእታትና እቲ ዝኸበረ ህይወት ዝኸፈሉ ንመን እዮም? ንውልቁ ኣይኮነን ሰማእታት ዝኸፍል። ሰማእታት ክብል ከሎ ከምቲ ስሙ ምዉት ኣይኮንና ንብል ዘለና፣ ሰማእታት ኢና ንብል ዘለና። ምዉት ካሊእ እዩ፣ ሰማእቲ ከዓ ካሊእ እዮም። ሬታ ሓንሳብ። ስኩዛ፣ ሶሪ፣ ይቕሬታ። ዓራይ። ሕጂ ሰማእታት ክንብል ከለና ምናልባት ሰብ በቲ ስሙ እንድሕር ዝርድኦ ኮይኑ፣ ሰማእቲ ማለት ንስለ መን እዮም መስዋእቲ ዝኸፍሉ? ንስለ ህዝብን ሃገርን ዝኸፈሉ እዚኦም ሰማእቲ እዮም ዝበሃሉ። እናሰረቅካ ክትመውት ከለኻ ወይ ሓሚምካ ዝሞትካ ኸዓ ሞት ይበሃል ማለት እዩ። ስለዚ ኣብ ከምዚ ንሕና ምናልባት ሰማእቲ ኢና ንብል ዘለና። ሰማእታትና ክሓልፉ ከለዉ ንስለይ፣ ንስሌኹም፣ ንስለዛ ውቅብትን ሕፍርትን ዝኾነት ሃገር ክብሉ ዓወት ንሓፋሽ እናበሉ እዮም ዝኸዱ። ኩሉ ግዜ እቲ ዓወት ንሓፋሽ ንሓይካ ዝብለኩም ኣነ ከምኡ እየ። ክብርን ሞገስን ንሰማእታትና ኩን፣ እሱ እውን ክሕየኽ ኣለዎ። ምኽንያቱ ከመይ ገይሮም እዮም ሰማእታትና ዝኸብሩ? እንታይ ምስ ንገብር እዮም ሰማእታትና ዝኸብሩን ዝምጎሱን? ኩሉ ግዜ ኣብቲ ትርጉማት ከምቲ ጭርሖ ጥራይ ከም ደርፊ ከም ግጥሚ ዘይኮንና ክንሓልፎ ትርጉም ኣለዎ። ዓወት ንሓፋሽ ትርጉም ኣለዎ እንድሕር ሓይካዮ። እንድሕር ሓይካዮ ድሕየኽ እዩ። ሓፋሽ ክዕወት እንድሕር ኮይኑ ግን ብሉፃን ሕሩያን ከዓ ንሓፋሽ ኢሎም ዝሓለፉ ከም ዘለዉ ብድሕሬናሲ ሓፋሽ ይተዓወት እዩ። ንሕና ንሓልፍ ኣለና ግን ብድሕሬና ከዓ ሓፋሽ ይተዓወት። እቲ ሓፋሽ ከመን እዩ? ከምዞም መንቀላወጥቲ ዲናሲ ዋላ ኣብ መትከልና ዘለና ኢና። መንቀላወጢ ኩሉ ግዜ መንቀላወጢ እዩ። ንዝተሰርሐ ታሪኽ ኣይዝክርን እዩ። ኣብ ቅድሚኡ ዘሎ ገንዘብ እምበር እቲ ገንዘብ ናይ መን እዩ ኣየቕልብን እዩ። ቤት ጽሕፈቱ ኣብ ከብዱ ኣብ ምዕቃብ ታሪኹ ዘይርከብ ሰብ እንድሕር ኮይኑ ኣብ ሎቕመጽመጽ እዩ ዝዋፈር። ንሕና ኸ ኣብ ምንታይ ኢና ዘለና? ናይ ኣፋውያን ሃገራውያን ዲናስ ዋላ ተግባራውያን? ተግባር ክበሃል ከሎ ወዲ ሰብ ብርእሰ ማል ኣይነብርን እዩ ኣብዛ ዓለም። ትራምን እስያስ ኣፈወርቅን ምንባር ይነብሩ። መኖም ህብትም እንድሕር ኢልኩም ብሕልና ዝሃብተም እንተሎ ክቡር ፕሬዚደንት ሃገር ኤርትራ እዩ። ብሕልና ሃብታም እዩ። ትራም ምናልባት ሕማቕ ገይሩ ይኮንኩን ዝብል ዘለኹ፣ ግን ናይ ሕልና ዕግበት ዘለዎ እንተለና እቲ ንስለ ህዝብን ሃገርን ሕድሪ ሰማእታት ዘይጠለመን እቲ ካልእ ብተፈጥራዊ ጸጋ ገንዘብ ዘለዎ ራእሲ ማልን ኣብቲ ናይ ዕግበት ምንባር ሕልናዊ ዕግበት እምበር ራእሰ ማል ዕግበት ዝበሃል የለን ኣብዛ ዓለም። ምኽንያቱ ትራም ንልዕሊኡ ዘለዉ ክጎይ፣ ትራም ምቆረበ ምሰገደ ግን ኣብ ፕሬዚደንት ክወዳደር ኣሎ። ምኽንያቱ ካልእ ሽም ከጥሪ። ስለዚ ዕግበት እንታይ ኣሎ? ዕግበት ኣብ ምንታይ ዘሎ? ኣብ ሕልና እዩ። ሕጂ ንሕና ብሕልና ሳበናይ ደረጃ ኢና ዘለና? እጃምናስ እንታይ እዩ ዘሎ? ንሕና ናይ ነፍሲ ወከፍ ኤርትራዊ እዚ ምናልባት ሰማእታትና ዋሓስ ህይወትና ክንብል ከለና ሰማእታት ክሓልፉ ከለዉ ኣቦ ገድፉ፣ ጓል ገድፉ፣ ወዲ ገድፉ፣ ኣደ ገድፉ፣ ጽጉማት ስድራ ቤት እዮም ዝገድፉ። ንስድራ ቤቶም ከኣልዩ ከምዚ ኸማይ ከምዚ ኸማኹም ኣንቆልቂሎም ንምዕራብ ኣይከሓዱን። ምኽንያቱ እዚ ዝበዝሕ እንድሕር ሪኢኹሞ ኣብዚ ከምዚ ኣቦና ስብሓት ኤፍሬም ዝበሎ ኣብ ጽንኩር ኩነታት ሻድሻይ ወራር ብፍላይ ክንደይ ሰብ እዩ ኣንቆልቂሉ ከይዱ። ነቲ ርሱን ኩነታት ኣይተጻወርዎን። ነቲ ሓያል ዝነበረ ባርዕ ክሰግርዎ ኣይከኣሉ። ሰውራ ኤርትራ ናይ መን እዩ? ናይቶም ዝሓየሉ እዩ። እቶም ዝሓየሉ እቲ ዝኸበረ ዋጋ እናኸፈሉ እዮም ከይዶም። እናጸለዩ ኣይኮኑን ከይዶም፣ እናኸፈሉ፣ ክቡር ዋጋ እናኸፈሉ፣ ክቡር ዋጋ እናኸፈሉ፣ ክቡር ናጽነት ከዓ ኣምጺኦምልና ማለት እዩ። ሕጂ ነዞም ክቡር ዋጋ ዝኸፈሉልና እዞም ኣብ መንጎ ከላቋመጹ ኢሎም ህይወቶም ስድረኦም ከኣልዩ ዝኸዱ ሕጂ ዘይወሓጠሎም ኣሎ ናጽነት ኤርትራ። ሕድሪ ሰማእታት እንታይ ምዃኑ ዘይፈልጡ ኣለዉ። ሕድሪ ሰማእታት ጽርግያ ጽርግያ ኮንካ ኡይ ምባል ዝመስሎም ኣሎ። ሕድሪ ሰማእታት እሱራት ክፈትሑ፣ ሕድሪ ሰማእታት እንዳሰረቐት ሚልካ ምርኣይ ኣይኮነን። ሃገር እንዳሸጠት ሚልካ ኣይኮነን። እሱር ገበን እዩ ዝገብር። ብዘይ ገበን ትእሰር ተትኾን ኣደይና ኣዴኹም ምስ ተኣስራ። ገበን ዝገበረ ሰብ ኩሉ ግዜ ይእሰር። ሕጂ ንሕና ምንታይ ኢና ግን ዘለና? ንስለ እዚ ሃገር እዚኣ ኣበስ ዘይብሎም ብሉፃን ዕሸል ከፊልና ኢና። እዚ ዘለናዮ ወርሓት ናይ ሳዕስዒት ኣይኮነን፣ ናይ ብኽያት ከዓ ኣይኮነን። ክትፈልጥዎ ዘለኩም ኢልና ንበኽየሉ ገለመለ ኣይኮነን። ሰማእታትና ኢሉ ዝብከዮም ኣይኮነን። ኢሉ ዝበከየና ንሕና ኢና። ስለምንታይ እንተልኩም ሕድሪ ሰማእታት ጠሊሙ ዝመፀኻ ትብለሉ እምበር ነቲ ኣብ ዕላምኡ ኣብ መትከሉ ዝተሰውአ ስዉእ ኣይኮንካን ትበኽየሉ። እኳ ደኣ ትሕበን። ሕልናዊ ሓበን ግን እንታይ ንግበር እያ ናይ ሎሚ ምሸት ኣርእስትና። ሕልናዊ ሓበን ምናልባት ኣብ ዝሓለፈ ዓሚ ብምኽንያት ናይዚ ዝመፅእ ዘሎ ናይዚ ሕጂ ዘለናዮ 20 ሰነ ምናልባት እኳ ናይ ቴክኒክ ጉዳይ ምድንጓይ ኣጋጢሙ ፀኒሑ ብቐጥታ ኣይተቓልሐን። እቲ መገዲ ኣይፈለጥናዮን ፀኒሕና። ኩሉ ግዜ ንሓደ ትልእኾ እሞ ከምቲ ኣዴኻ ዝለኣኸትካ ዘይኮነ ዕዳጋ ከም ዝፀንሓተካ እዩ ምድንጓይ ተራእዩ ፀኒሑ። እቲ መገዲ እውን ተረኺቡሉ። ሕጂ ናይ ዓሚ ዝነበረ እውን ጉድለታት ነይሩ። ነቲ ናይ ዓሚ ኣማሓሽና ኢና ቀሪብና ዘለና። እቲ ናይ ዓሚ እንታይ ይመስል ነይሩ? ኣካውንት ከፊትና፣ እቲ ኣካውንት ግን ኢንተርናሽናል ኣይነበረን። ኢንተርናሽናል ስለ ዘይነበረ እቲ ገንዘብ እንታይ ኮይኑ? 60 ክሳራ 40 መክሰብ ኮይኑ። እቲ ህዝቢ ዝሰደደልና መዓት ገንዘብ እዩ። ብምንታይ እዮም ሰዲድልና? ብወስተርን ዩኒየን። ወስተርን ዩኒየን ክመፅእ ከሎ ይቆርፅ፣ ክኣቱ ከሎ ይቆርፅ። እንታይ ኮይኑ ሕጂ? እቲ ኣታዊታት ናባና ክኸውን ዝግብኦ ሲ መጋበርያ ናይተን ባንክታት ኮይንና ማለት እዩ። ስለዚ ብስመይ ወይ ሓደ ብፃይ ነበረ ንዕኡ ካንሰል ጌርና። ሕጂ ግን ግዱሳት ኤርትራውያን ክልተ ኣካውንት ዝኸፍቱልና ከዓ ረኺብና ኣለና። ከላልየኩም ኢሎም መዓንቲ ኣብ ዩናይትድ ኪንግደም ብብፀይቲ ራህዋ ኪሮስ ሓደ ኣካውንት ተኸፊትልና ኣሎ። ኣብ ሰሜን ኣብ ኖርዝ ኣሜሪካ ማለት እዩ ብብፃይና ተወልደ ፀጋይ እሱ እውን ሓደ ኣካውንት ክኸፍተልና ተዳልዩ ኣሎ። ኣብ ምድላዋት ኣብ ምቅርራብ ይርከብ ኣሎ። ዝኾነ ይኹን ሰብ እዚ ኣካውንት ናትና መብርሂ ክህቡና ኣብ መስመር ክህልዉ ተስፋ ንገብር። እንታይ ይመስል ኣካውንት ናትና ሂቦምና ኣለዉ። እቲ ዝምልከቶ ኣካል ኣነ ክሰድድ ደልየ ዝበለ ሰብ ከዓ ፕራይቬት ንዓና ክሓተና ክእል እዩ። ብፀይቲ ራህዋ ክሓታ ክእል እዩ። ንብፃይ ተወልደ እውን ክሓቶ ክእል እዩ። ንዓይ እውን ክሓተኒ ክእል እዩ ማለት እዩ። ምናልባት እዚኦም ኣካውንት ከፊቶም እቲ ኣገባብ ኣሰራርሓ ግን ናቶም ደገፍቲ ክህልዎም ግድን እዩ። እቲ ደገፍ እንታይ እዩ? እቲ ኣካውንት ተኸፊቱ ዘሎ ኣብቲ ናቶም ራእሲ ማል ምናልባት ሓድሽ ኣካውንት ከፍቱ ስለ ዘይፍቀዶም ኣብቲ ናቶም ኣካውንት እንድሕር ደኣ እትሉ ኮይኑ ንሕና ዝእተናዮ ገንዘብ ክንሰድድ ከለና ከምቲ ናይ ዓሚ ንዝኾነ ሰብ ረሲድ ናብቲ ዝምልከቶ ኣካል ብቐጥታ ክሰድድ ኣለዎ። ኣብ ናይ ሰማእታትን ኣብ ናይ ሞባእን ሎቕመፅመፅ ዝብል ሰብ እንተሎ ኣይናትናን እዩ። ሞባእ ናይ ሰማእታት ዝበልዕን ሞባእ ናይ ቤተክርስትያን ዝበልዕ ሰብ ተሎ ሎቕመፅመፅ ዝብል እዚ ኣይናትናን እዩ። ሕጂ ንሕና ኩሉ ግዜ እንታይ እዩ? ሕልናዊ ዕግበት እንድሕር ኮይኑ ግን ኣብቲ ሓሳብ ምድንጋር ከይፍጠር ዝኾነ ይኹን ከዓ ነቶም ከፊቶምልና ዘለዉ እውን ዝኾነ ነገር ዕዳ ከይነምፅኣሎም ካሽ እቲ ዝተኸፍለ ብቐጥታ እቲ ረሲድ ናብ መን? ናብ ዝምልከቶ ኣካል ስደዶ ዝተባህለ ክስደድ እዩ። ሎማዓንቲ ከመይ ጌርና መነመን በሃሉ እየ ኣርእስቲ ሒዘልኩም መፅየ ዘለኹ። ሎሚ ጀሚርና ሎሚ ወዲእና ማለት ኣይኮነን። ዝኾነ ሰብ ብፕራይቬት ይኹን ዋላ ኣብዚ መደብ ናትና ካልእ ዝኾነ ኣርእስቲ ኣይንኸፍት ኢና። ስጋብ እዚ 20 ሰነ ዝሓልፍ ንሕና ዝኾነ ኣርእስቲ ዝኾነ መደብ ሃንደበት ተኮይኑ ምናልባት ክመሓላለፍ ዝኽእል እንተሎ እንተዘይኮይኑ ናትና መደብ፣ መደብ ደቂ ሓደ ልቢ ካልእ ኣርእስቲ ዝበሃል ኣይከፍትን እዩ። ሕጂ ኣርእስትና ከመይ ጌርና ስድራ ቤት ሰማእታት ብሕልና ዕግበት ንነብር ንሕና ንኣሊ። መንግስትና ድሕሚ ኣይኮነን። ቀብጠርጠር ዝብል መንግስቲ የብልናን። ጅግና መንግስቲ ኣለና። ስድራ ሰማእታትና ብዓቕሙ ኣልዩ ደይኣሊ ከይመስለኩም ወይ ዝኾነ ሰብ ደይሕድሾ። ስድራ ሰማእታትና ብግቡእ እኳ ዋላ እንተዘይኮነ በቲ ዓቕሙ፣ በቲ ዓቕሙ ይኣሊ ንስድራ ሰማእታት። ኣኻሊ ድዩ ኣኻልን ይኹሉ እቲ ሃገር ዘሎ ኩነታት ስለ ንፈልጦ ኣይኮነን ዶ፣ ንሕናስ ካልእ ሰብ እውን ንፈልጦ እዩ፣ ናብራና ባዕልና ንፈልጦ ማለት እዩ። በቲ ዓቕሙ መንግስቲ ኤርትራ በል ይብል ኣሎ። ንሕና ኸ? ምናልባት እዚ ነዋፅኦ ገንዘብ እውን ዕላማታት ክህልዎ ክኽእል ኣለዎ። እንተየሎን ምናልባት ብዝሕ ዝበለ ገንዘብ ተውፂና ብስም ናትና ብስም መደብ ዘደቂ ሓደ ልቢ ሓደ ንሓደ ስድራ ቤት ለውጢ እውን ክንገብር ንኽእል ኢና። ዓሚ እውን ከምኡ እዩ መደብ ነይሩ፣ ውሒዱ ስለ ዝኾነ ይፅናሓ ከማን ተባሂልና ነይርና። ግን ንሕና ፆርና ክነራግፍ ስለ ዝደለና ብቐጥታ ናብቲ ባንኪ 93 91 ኣካውንት ናይ ሰማእታት ስድራ ሰማእታት ኢና ኣእቲናዮ። ምስ እተናዮ መሰረት ከዓ ብኡ መሰረት ከዓ ሕጂ ንዝምልከቶ ኣካል ኣይረኸብናን ፀኒሕና ስለ ዝረኸብናዮ ግን ነቲ ቁፅሪ ዝሃብናዮ በቲ ቁፅሪ ናትና መሰረት ከዓ ተዋሂብና ማለት እዩ። ሕጂ ምናልባት ኣብዚ እቲ ኣጠቓቕማ ኩሉ ግዜ ከምቲ ናይ ዓሚ እቶም ዓሚ ዝሃብኩም ማለት እዩ። እቲ ረሲድ ብቐጥታ ናበይ ናብ ዝምልከቶ ኣካል ስደዶ ምስ ተባሃልካ ትሰዶ፣ ንስኻ እውን ትድርብዮ ማለት ኣይኮነን። ሓሳብ ክንገብር ኢና ኣብ መወዳእታ ካልኩሌት ክንገብር ኢና። ኣትዩ ደይኣተወን እውን ኩሉ ግዜ ቸክ እናገበርና ኢና። ድሓር ኣብ መወዳእታ ብቅድሚ 20 ሰነ ጌርና ኣኪብና ማለት ኣይኮነን። ክቕፅል እውን ይኽእል እዩ። ሳብ ወርሒ 6 7 ባ ወርሒ 7 ወላ ወርሒ 8 እውን ግን ምናልባት ምስ ዝውዕይ ዘሎ ኩነታት ግን እጃምና እንታይ ነበርክት እያ ትብል ናይ ሎሚ ምሸት ኣርእስትና። እቲ መደብ ንዓኹም ክገድፈኩም እየ። ሓሳብ እውን ካብ ህዝቢ ስለ ዝኾነ ሓሳብኩም ኣብ ምግላፅ እውን ቅድም ቀዳምነት ንዓኹም ክህበኩም። ምናልባት እቶም ዕዱማትና ሰይቲ ረሃዋ ኮብ ስራሕ ስለ ዝኾንኩ ድንጉ ኢለ ክኣቱ ክእል እየ ስለ ዝበለትኒ ንዓ ድሓን ክንፅበያ ኢና። ሃይበልለይ፣ ሃይበልኒ እንድሕር ኣቲኺ ሰይቲ ረሃዋ ኪሮስ። ምናልባት ወልደ ፀጋይ እውን ኣለኻ መስለኒ። ምናልባት እቲ በፂሕካ ዘለኻ ደረጃ እውን ንስኻ ክትሕብረና ትኽእል ኢኻ። ሃይ ክትብለኒ ትኽእል ኢኻ ማለት እዩ። ካልእ ብዝኾነ ግን ንህዝቢ እንታይ ንግበር? ወዲ ሰብ ብምንታይ ዝነብር እንድሕር ኢልና ብገንዘብ ራእሲ ማል ዝነብር ሰብ የለን። ብገንዘብ ዝጥዕስ ህይወት የለን። ብገንዘብ ዝተገዝአ ናፅነት እውን ኣብ ኤርትራ የለን። ንሕና እቲ ዝኸበረ ሰላም ዝብለኩም ዝኸበረ ዋጋ ኢና ከፊልና ኣብ ኤርትራ። ንትምክሕቲ ንጃህራ ዘይኮነ ዝኾነ ትኹን መሽላጥ ሃገር ከም ታሪኽና ታሪኽ ዘለዎ ሃገር የለን። ከም ዋጋ ዝኸፈልናዮ ዋጋ ከማና ዝኸበረ ዋጋ ዝኸፈለት ሃገር የለን። ድልዮቶም ተርጉሞ ታሪኾም እዩ። ምስ ታሪኽና ዝወዳደር ዋላ መፅሓፍ ኣንቢብኩም ግን ኣይትረኽቡን ኢኹም። ናቶም ፎርጅት ዝሓወስሉ ወይ ዝተሰነደ ዝተጋነነ ክኸውን ይኽእል እዩ። ዘይተጋነነ ኣብ ሓቀኛ ታሪኽ ዝተመርኮሰ ክሳብ ሕጂ እውን ሙሉእ ሙሉእ ዘይተሰነደ ግን ታሪኽ እንተሎ ታሪኽ ህዝቢ ኤርትራ ጥራይ። ኣደ 10 10 ከፊላ ኣደ ኤርትራዊት ኣደ ኣደ ሓደ ሓደ ከፊላ እንታይ ንግበር እዚኣ እንታይ ንግበር ስለ ዝኾነ በዚ መደብና መደብ ደቂ ሓደ ልቢ እውን ከም ሓደ ስድራ እውን እጃምና እንታይ ጌርና ነበርክት እዩ። ነፍሲ ወከፍ ሰብ ትፈልጥዋ ዘለኩም ስድራ ቤታት ተኣልዩ ትኾኑ ኢኹም። ካልእ ኣርእስቲ እዩ። ብውልቂ ስድራኻ ተኣልዮም እሱ ገለመታት ስድራ ሰማእታት ንኣሊና ገለመለ ኣይኮነን። እዚ ከም መደብ እዩ። ግዴታ ግን ዝበሃል ከዓ ነገር የለን። ናይ ሕልናዊ ዕግበት ስለ ዝኾነ በዚ መደብና መደብ ደቂ ሓደ ልቢ እንታይ ንግበር ዝብል ሓሳብ ስለ ዝመፀ እንታይ ከዓ እጃምና ነብርክት። ስድራ ቤት ዝኣሊ እንድሕር ኮንካ ኣነ ስእሎ ኣለውኒ ኣነ ገለመታት እሱ ነፍሲ ወከፍ ሰብ እንተሓመቐ ሓደ መሽላጥ ሰብ ሓደ ስድራ ቤት ክኣሊ ኣለዎ። ሕማቕ ዝበሃል ሰብ ማለት እዩ። እዚ ኸማይ እዩ። ሕጂ እዚ ኩሉ ሻዕ ካልእ ኣርእስቲ እዩ። እዚ ግን ብጥርኑፍ ገለ ዝተሸገረ ስድራ ቤት ወይ እውን ምናልባት ስንኩላን እውን ኣለውና። መርሓባ። ኦኬ። መርሓባ ተወልደ። ከመይ፣ ከመይ? መርሓባ ተውየ፣ ከመይ ኣምሲኻ? ሰላም እዩ፣ ሰላም። ኣለኹ ዶ ኣብቲ ታሽሙ? እወ፣ ኣለኻ፣ ኣለኻ፣ ኣለኻ። እወ፣ ሕፅር ኣቢሉ፣ ከመይ ኣለኹም ደቂ ኤረ? ሰላም፣ ሰላም ኩልኹም። መርሓባ፣ ሰላም ተኻጣዕ እንታይ ይመስለኩም? ንሕና እዚ ገንዘብ ጥራሕ ዘይኮነስ ምህላውና ንዓለም ክንነግር ማለት እዩ። እምበር ብዙሕ፣ ብዙሕ ከየጅምዕ ስለ ዝኽእል። ግን እቲ ብዶላር ክትከፍቱ ትደልዩ ማለት እዩ። ማእከላይ ምስራቅ ዘለኹም ባ ክትከፍሉ ትደልዩ ወይ ኣብቲ ኣብ ኖርዝ ኣሜሪካ ዘለኹም ክልተ ኣካውንት እያ ኣነ ከፊተልኩም። ሓንቲ ክልቲአን በይነን እየን፣ ምስ ናተይ ዝእቱ የብሉን። እታ ሓንቲ እታ ገንዘብ ኣባይ ክትእትዉ ከለኹም ንረሲድካ ናብ ሄኖክኩም ትሰድዎ። ሕጂ እሱ ተቆፃፃሪ፣ ንሕና ተሓዝቲ ገንዘብ ማለት እዩ። ብከምዚ እዩ ዝኸይድ። እታ ሓንቲ እታ ካልኣይቲ እታ ዝበለፀት ግን ሕጂ ኣብ መስርሕ ዘላ ከፊተያ ዘለኹ ኣብ 200 ዓድታት ሕሳብ ብዶላር እንድሕር ከፊትካ በቃ ሳንቲም ከይከፈልካ ናብኡ ትእቱ ማለት እዩ። ሓንሳብ ምስ ከፈትካ ንኩሉ ግዜ ትኾነካ። ነቶም ኣብ ደሓን ኤርትራ የላ ንኣብነት ኣብተን 200። ሕጂ እተን ደሓን ዝኾነ ዓድታት ዘለኹም ከም ማእከላይ ምስራቅ ገለ ወይ ኖርዝ ኣሜሪካ ኣብታ ሕጂ ብሕጂ ትሰዳ ኣብኣ ትሕሰብኩም ባህላይ እያ። ሕራይ። ዘይኮነ እዚኣ ናተይ ባንክ እያ፣ እዛ ናተይ ባንክ እያ። ሕራይ ብፃይ ተወልደ፣ ምናልባት ወዲ ፀጋይ ዝኾነ ሰብ ሕጂ ኣብኡ ከለኻ ማለት እዩ ሓንሳብ ደው ከብለካ፣ ዝኾነ ይኹን ሰብ እቲ ሓበሬታ ንፁር ክኾነልኩም ካብኡ ኢኹም ብፕራይቬት ትሓትዎ። እንታይ ክገብር እዩ፣ ኣየናዩ፣ ኣብ ምንታይ ደረጃ በፂሑ ኣለውን ብዝያዳ ንብፃይ ተወልደ እንተተወከስኩሞ ብፕራይቬት ተመራፂ ክኸውን። ብዝያዳ ግን እቲ ህልው ኩነታት ስኻ እውን እንታይ ከም ዝመስል ሕራይ ነዚ ሕጂ በፂሕካ ዘለኻን ብድሕሪ ሕጂ ትበፅሖ እውን ቀፅል ሕጂ ተወልደ። እዋ ኣነ እንታይ መስለካ፣ ዝኾነ ኣብቲ ናተይ ሕሳብ ዘእተወ ሰብ ተቐቢለ ኣለኹ ክብሎ እየ። ኮፒ ንስኻ ንዓይ ሰዲድካላ ኣለኻ፣ ንሄኖክ ከዓ ረሰሙታኻ ድያ ወይ እታ ዝሰደድካላ ስደደሉ፣ ንሱ ክሕዛ፣ እሱ ይቆፃፀር፣ ንሕና ንሕዝ። ብከምዚ ዝሰርሕ እቲ መስርሕ ዝኸይድ። ኣብ ዝኾነ ስራሕ ብከምኡ ኢና ንሰርሖ። ሓደ ተቆፃፃሪ፣ ሓደ ከዓ ተሓዝ ገንዘብ። ኣብ መወዳእታ ሕሳብ ዝገብር እሱ እዩ፣ ንሕና ኣይኮናን። ክንድዚ ገንዘብ ኣትይኩም ኣሎ፣ ክንድዚ ኣስረክቡ ይብለና። ንሕና ነስረክቦ ነቲ ዝምልከቶ ኣስመራ፣ ደብዳቤ ከዓ ንሓትት። ሕጂ ማዕቢሉ እዩ፣ ከም ቀደም ኣይኮነን። ቀጥታ እታ ተድሊ ረሲድ ሃቡና ንብሎም። ኮምፒውተር ድዮም ዝህቡና ዋላ ብፋክስ ድዮም ዝህቡና፣ ድላዮም ገይሮም ከዓ ይህቡና። ዘጠራጥር ነገር ኣይክህሉን እዩ። እዚ ተገይሩ ይፈልጥ እዩ ቅድሚ ሕጂ ብኣና፣ ድሕሪ ሕጂ እውን ኣይግበርን እዩ። ጥራሕ ህላዌና ነርእዮም ነዞም ሰራሕቲ ወያነ። ንዖም ባህ ከይብሎም እምበር የና ሰዓት ኮይኑ። እዚ ወድሓንኩም ደቂ ኤረ። Thank you። ደሓን ርኸብ ብጻይ ተወልደ። Thank you። የመስግነካ። ንዝያዳ ሓበሬታ ንተወልደ ብፕራይቬት ክትውከስዎ ትኽእሉ ኢኹም። ተኸታተልቲ መደብና መደብ ደቂ ሓደ ልቢ። የቐንየልና ብጻይ ተወልደ ኣብ ስራሕካ ዘለኻ። Thank you። ሓራይ ምናልባት ብጻይ ተወልደ ኣብ ስራሕ እውን ኣሎ። ዝያዳ ሓበሬታ ግን እቲ ዝግበር ማለት እዩ። ዝያዳ ኣብ ፕራይቬት ናቱ ክትውከስዎ ትኽእሉ ኢኹም። ምናልባት ኣብ ዩኬ እውን ብጸይቲ ራህዋ ኪሮስ ኣላትና ኣብ ስራሕ ስለ ዘላ ግን ድሓር ድሒረ እየ ክመጽእ ኢላ ትማል ተረዳዲእና ነርና። ድሒረ ክመጽእ እየ ስለ ዝበለት እሳ ስጋዕ ትመጽእ እውን ክንጽበያ ኢና። እንታይ ይመስል እቲ ናታ እውን ዝያዳ ግን ሕጂ ብጸይቲ ራህዋ ካልኣይቲ መሳርሕቲ ክትህልዋ እያ። ተወልደ እውን ምናልባት ንዓይ ይብል ኣሎ። ካልእ ሰብ ንዕኡ ኣብ ጥቕኡ ከባቢ እንድሕር ረኺብና እውን ተመራጺ ኸውን። ብዝያዳ ግን ኣነ ግን ዋላ ጻዕቂ ስራሕ ይሃሉ ነዚ ዝኸውን ግዜ የብለይን ክብል ኣይክእልን እየን። በቲ ዓቕመይ ዘፍቅደለይ እውን ኣነ ምሳኹም ኩሉ ግዜ ኣብ ጎንኹም ኣለኹ። ብዝያዳ ግን እቲ ዝግበር እንታይ እሂን ምሂን ግን እቲ መድረኽ እዚ ይመስል። ንዝያዳ ሓበሬታ ንብጻይ ተወልደ ኣብ ከባቢ ተወልደ ሰብ ኖርዝ ኣሜሪካ ዘለኹም ንብጻይ ተወልደ ጸጋይ ክትውከስዎ ትኽእሉ ኢኹም ብፕራይቬት። ንዝያዳ ሓበሬታ እውን ኣብ ምብራቕ ኣፍሪቃ ባዚ ኤውሮጳ ዘለና እውን ኣብዚ ምዕራብ ኤውሮጳ ዘለና እውን ኣብ ዩኬ ያላትና ብጸይትና ራህዋ ኪሮስ ንዓት ውከስዋ። መርሓባ ወተኽላይ። መርሓባ ሄጓ። ኣለኻ ዲኻ ዳ? ዋ ኣለና ወይ ኣጥፍእ ኢሎምና ተቐኒም። ኣራይ በል ቀጽል ወተኽላይ። ክሰምዖ ጸኒሐ፣ ዋላ በዓል ራህዋ ይኹን ዋላ በዓል ተውየ ጽቡቅ ገይረ ስለ ዝፈልጦም፣ ሕጂ ንዓይ ብዙሕ የብለይ። ምክንያቱ ኣነ እፈልጦም እየ። እቲ ዘይፈልጥ ህዝቢ ግን፣ 24 ጉንበት ኣሕሊፍና ዶ ተሓጒስና ዶ ኣሕሊፍናዮ? ካብኡ ንላዕሊ ንክንገብሮ ጥራሕ ክንፅዕር ኣለና ኣብዚ ግዜ እዚ ማለት እዩ። ምክንያቱ እዚ ናቶም መራሒ እዩ። ምክንያቱ ብዙሕ ነገራት ዘይኮነ ዋላ ኣነ ሄኖክ 2 ቅርሺ እንድሕር ሂበካ ቅርሺ ዝሃበን 100 ዝሃበን ሓደ ስለ ዝኾነ ብዘየገድስ ከምዚ ክብለና ዝፀንሐ ተወልደ ፀጋይ፣ ከምኡ እውን ብፀይቲ ራህዋ ሓፍትና ኣላ። ፀገም ዘለዎ ነገር ኣይኮነን። ናብዚኦም ድዩ ዋላ ናባኻ ሰይድየነ ብዘየገድስ እቲ ክንገብሮ ዝግባኣና ጥራይ ኣብ ዝሓፀረን ኣብ ዝበለን ጥራሕ ክሳብ ወርሒ 6 ክሳብ ወርሒ 5 ዘይኮነ ኣብ ዝሓፀረ ግዜ ጥራሕ በቃ ዝሓፀረ ግዜስ ሓደ ዝኾነ ነገራት ሓራይ። ብፍላይ ኣብዚ ደገ ዘለና ሰባት ማለት እዩ። ኣብ ዝሓፀረ ግዜ እቲ ክንገብሮ ዝግብኣና ጥራሕ ክንገብር ኣለና። በቃ ኣነ ወዲ ተኽላይ ከምዚ ክትገብር ኢኻ እንድሕር ኢልና ሓደ ሰብ ብዘየገድስ ገብሮ ዝኽእል ነገራት። ምክንያቱ ብመን ዲና መፂና ዘለና ኣብዚ ግዜ እዚ? እሱ ዘይኮነ ዘገድሰና ግን ኣብ ውሽጥና ጌርና እቲ ክንገብሮ ዝግብኣና ጥራሕ ክንገብር ኣለና። ከም ዝተውየ ዝበሎ ከዓኒ ኢንፎርሜሽን ፅቡቅ ገይሩ ክነግረና እዩ። ዘየገድስ ፕራይቨት ክንረኽቦ ኢና፣ ንድውለሉ ኢና። ኣጆኹም፣ እዛ 20 ሰነ ከዓኒ ልክዕ ከምዚ መርዓ ዘሕለፍናዮ ልክዕ ካልኣይ መርዓ እዩ እዚ ንባዕሉ። ሓደ መርዓ ስለ ዝኾነ፣ እዚ ዕብይ ዝበለ መርዓ ስለ ዝኾነ ክንሕልፎ ከዓ እዚኣ ተሪፋትና ስለ ዘላ ካላስ እዚኣ እንድሕር ሕሊፍና ካላስ ወዲና ኣለና። እዚኣ ግን ብሓደ ምሙቅ ዝበለ ገዛ እንድሕር ሕሊፍናያ ሄኖክ ሓወይ፣ ኩላትና ንሕና ንሕጎስ፣ እግዚኣብሔር ይሕጎስ ዝበሃል ነገር ኣሎ። ንሕልፋ ኢና። ኣጀኻ ቅሰን፣ እቲ ጎስጓስካ ኣይተቋርፆ። ስቲል ኣነ እዚኣ ጥራሕ ዝላበወካ። ራይ፣ ቴንክ ዩ። ኣነ እውን የመስግነካ ተኽላይ፣ የቐንየለይ። ሓራይ ድውሉ ዝፀናሕኹም ኣለኹም ምናልባት። ኣሕመድ ዑስማን። ኣሕመድ ዑስማን ድውል ፀኒሕካ መስለኒ። ኣሕመድ ዑስማን ምናልባት ኣብ ስራሕ ኢኻ ትህሉ ትኸውን፣ ደዊልካ ፀኒሕካ። ካልኦት እውን ሃይ በሉኒ፣ ምክንያቱ እቲ ክንብሎ ዝፀናሕና ንኩላህና መታን ብሩህ ክኾነልና ሃይ በሉኒ ኢኹም። ዝያዳ ግን ዝዓበየ መብርሂ ንብጻይና ወልደ ጸጋይ ኣብ ከባቢ ኖርዝ ኣሜሪካን ከባቢኣን ካናዳን ትርከቡ። ኣሕመድ፣ ከመይ ኣምሲኻ? ኣሕመድ ዑስማን፣ ኮኔክሽንካ ብጣዕሚ ሕማቕ ኣሎ። ኣሕመድ ዑስማን። ኣሕመድ ዑስማን፣ ኮኔክሽንካ ሕማቕ ኣሎ። እዞም ኣሜሪካ ምዕቡላት ኢና እንዳበሉ ምዕባሊኦምሲ ዜሮ እዩ። በዓል ሓንቲ በትሪ ብጸይቲ ዘውዲ ገብረ ኣምላኽ። መርሓባ። መርሓባ። በዓል ሓንቲ በትሪ ከመይ ኣምሲኺ? መርሓባ፣ ግርም ግርም፣ ከመይ ኣምሲኻ? ከመይ ከመይ፣ ደሓን ዲና? ከመይ ቀኒና? ጽቡቕ ጽቡቕ፣ ኩሉ ሰላም፣ ደሓን ደሓን፣ ከመይ ኣለኻ? ደሓን ኣለና፣ ከመይ ቀኒኻ? ሰላም እዩ ሰላም፣ ብጸይቲ ዘውዲ፣ ሰላም እዩ ሰላም ሰላም። መርሓባ መርሓባ፣ ኩሉ ሰላም ኣሎ፣ ክንደይ እኳ። ራይ፣ ቀጽሊ። መርሓባ፣ ጽብቕቲ መደብ እያ እዛ መደብ እዚኣ። ንስድራ ሰማእታት እንታይ ክንገብረሎም ይግብኣና? እታ ብመጀመርያ ክንገብራ ዝግብኣና፣ ሰማእታትና ብግብርና ጥራይ ኢና ንድግሶም። ዋላ ነቶም ስድራ ሰማእታት ብግብርና ጥራይ ኢና ንድግሶም። ካብዚኣ ትዓቢ ነገር የላን። ንስኻ ኣብታ ንሶም ዝተሰውኡላ፣ ኣብታ ንሶም ዝወደቑላ መትከልን ዕላማን ኣሚንካ ኣብኣ ትሰግድ፣ ንዓኣ ተኽብር፣ ንዓኣ ትኣምን፣ ኣብኣ ትስዋእ እንተኾይንካ ጥራይ ኢኻ ንስኻ ሕድሪ ናይ ሰማእታት ተኽብርን ዋላ ንስድራ ቤት ስውኣት ክትድብስ ትኽእልን ማለት እዩ። እንተዘይኮይኑ ኣንጻር እቲ ንሶም ዝሓለፍዎ እከይ ተግባራት ትገብር ተኾንካ፣ ከዲዕካ፣ ተዓሲብካ፣ ንውልቃዊ ረብሓኻ ልዕሊ ናይ ሃገር ጌርካ ትኸይድ ተኾንካ ግን፣ ገንዘብ ሃብ ኣይትሃብ ብዘይገድስ፣ ንስውኣትናን ንስድራ ቤት ስውኣትናን ትድግሶም ዘይኮንካ ዘለኻ፣ መሊስካ ተድምዮምን ተብክዮምን ኢኻ ዘለኻ ማለት እዩ። ስለዚ እታ ቀዳመይቲ ደበስ ናይ ስውኣት፣ ስድራ ቤት ስውኣት ኣብዛ ልዕሊ መሬት ኮይኖም ዝርእዩናን ዝዕዘቡናን ዘለዉ እታ ናቶም ዕላማ ጸኒዕና ምስ ነተግብር ጥራይ እዩ። እምበር ሎሚ ብዙሓት ስድራ ቤት ስውኣት ነብሶም ክኢሎምሲ ነቶም ነብሶም ዘይከኣሉ ስድራ ቤታት ናይ ስውኣት ክሕግዙ ኣብ ውሽጥን ኣብ ደገን እውን ንርኢ ኣለና። ስለዚ እቲ ምትሕግጋዝ ዝነበረን ዘሎን እዩ። ብቕድሚ ሕጂ፣ ሕጂ እውን ቀጻሊ እዩ። እዚ ናይ ሕጂ ኣበጊስካዮ ዘለኻ መደብ ናይ ብሓቂ ጽቡቕ እዩ። ኣብ ዕላምኡን ኣብ ሸትኡን ክበጽሕ ብዝተጻፈፈ መንገዲ ኩልና ኸዓ በብዓቕምና ከነበርክት ይግብኣና። ምኽንያቱ ነቶም ተስፋ ክኾኖም ይኽእል እዩ። ዋላ ሓንቲ ንተስፋ ኢልካ ኢኻ ትገብሮ እምበር ካልእ እቲ ንሕና ንገብሮስ ብዙሕ ኮይኑስ መሰረታዊ ለውጢ ከምፅኣሎም ዘይኮነሲ ግን ኣለና ምሳኹም ንምባል ንምዝካር ስለ ዝኾነ ኣለና ንሕና ኣለና ንብል እንድሕር ኮይና ገለ ነገር ክንገብር ይግብኣና ከም ዝበልካዮ ንሱ እየ። እሞ ኣነ ግን ኩሉ ግዜ ልዕሊ ኩሉ ዝብላ ብነገራት ዘይኮና ስውኣትና ብግብሪ ጥራይ ኢና ክንድግሶም ዝግብኣና። ምኽንያቱ እቶም ዝሓለፉ ስውኣት ንዓና እዮም ገዲፎምና ከይዶም። ኣነ ሓንቲ ኣብነት ክጠቅስ ዝደልያ ዕድል ተሂብካኒ፣ ወደሞይ ሙሴ ስዩም፣ መምህር ሙሴ ስዩም ካብ ናይ ዩኒቨርሲቲ ኣዲስ ኣበባ ተመሪቑ ንሜዳ ዝተጋደለ ብ1974፣ ኣብ 1976 ኣብ ግንባር ናቕፋ ተወጊኡ፣ ኣብ 1977 ኣብ ሓራ ከረን ተዋጊኡ፣ ተወጊኡ ነይሩ። ሽዑ ንገዛና ይመጽእ። ወደሞይ ሓደ ወዳ እዩ ነሞይ ማለት እዩ። ሕጂ ምስ መጸ ንገዛና፣ ምስ ዝነበረ ናይ ሽዑ ናይ ክዳን ይኹን ናይ ቁማል ይኹን ኣደይ ዝርንፂሓ በኽያ፣ ንሕና እውን ንሱ ድዩ ንሱን ኢልና ቁሩብ ተጠራጢርና ሰንቢድና። ምኽንያቱ ፍጹም እዩ ተቐያይሩ መጺእና። ግን ኣብኣ ከላ ሽዑ ኣደይቲ ዋ ንዓ ደኣ እዘን ክዳውንትኻ ክትቅይረን ኣለካ ኢላ ነዘን ክዳውንቲ ቅይር ይር ኣቢላ ከሉ ተሓጻጺሩ ተቐያይሩ ገለ ምሳና ውዒሉ በሉ ውሽጢ ከይደ ኢሉ ገዲፍና ከይድ ሓሊብ መንተል ማለት እዩ። ሽዑ ነይሮም ምስ ብርጌድ 23 ካብኣ ንጽባሒታ ይመጸና። ክገርመኩም እቶም ኩሉ ክዳውንቲ ኣደይ ዝሃበቶሲ፣ ነቶም ካልኦት ኣብኡ ዝነበሩ ሂብዎም ነተን ናይ ቀደም ኣረገውቲ ክዳውንቲ ተኸዲኑ ኣይገድፈኒ እዘን ክዳውንቲ ሒዘየን ክኸይደ ኢሉ ነተን ኣረገውቲ ክዳውንቲ ተኸዲኑ እንደገና መጺእና። እንታይ ደኣ ኮንካ ምስ ደኣ እተን ክዳውንቲ ዝሃብኩኻ ካባይ ዝዓብቁ ብጾተይ ስለ ዘለዉሲ ነቶም ብጾተይ ክሕደርዎስ ነቲ ክዳውንቲ ሂበዮም ኢልዋ። ሕጂ ኣብቲ ግዜ እቲ እንታይ ይገብር? ወዲ ሓወቦይ ኣጋጣሚ ዝመጸ ነይሩ ካብ ኣስመራ ማለት እዩ ንዕረፍቲ ናብ ከረን ምሳና ንክልቴና ኮፍ ኣቢሉ ለይትን ቀትርን ብዛዕባ ሃገራውነት ጥራይ ይዛረበና። እዘን ናይ ፖለቲካ መጽሓፍቲ ነንኣሽቱ ነይረንኦ ካብአን ኣውፅኤን ዝዛረበና። ንዑ ዝዕጥቁ ዕጠቑ ፈትኑ፣ ንዑ ካላሽን ከመይ ጌርኩም ሓዝዎ፣ ንሕና ክንሓልፍ ኢና፣ ንሕና ክንስዋዕ ኢና፣ ንስኹም ግን ክትጥቅኡና ኢኹም። ንሕና እቲ ወደሞይ ወዲ ሓወቦይ 14 ኣነ ጓል 16 እንታይ እዩ ዝብለና ዘሎ ኢልና ክንግረም ነርና ክገርመኩም። በብቑሩብ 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 ግን እቲ መንፈስ ናይ ገድሊ ናባና እንዳስረጾ ይኸይድ ነይሩ ማለት እዩ። ሕጂ እንታይ እዩ ዝገብር ዘሎ? እቲ ናቱ ዝወፈረሉ፣ እቲ ናቱ ዝኸዶ፣ እቲ ናቱ ዕላማታት ናባና የሰጋግሮ ነይሩ። ብሕድሪ ተቐቢሉ ማለት እዩ። ናባና ኣሰጋጊሩ ብ1977 ኣብ ግንባር መለዛ ይስዋእ ማለት እዩ። ንሱ ዝተሰውኤ ኣነን ወዲ ሓወቦይ ክልቴና ንሜዳ ንወርድ ንስለፍ ማለት እዩ። ሕጂ እውን ወዲ ሓወቦይ እውን መባእቱ ክኢሉ ተሰዊኡ ማለት እዩ። ኣነ ከዓ ንኹ ማለት እዩ። ሕጂ እቶም ስውኣትና ንገዛእ ርእሶም ክሓልፉ ክስውኡ ከለዉ ሓደራ ሰኪሞም ነቲ ዝመፅእ ዘሎ ወለዶ ክትክኦ ነቲ ቃልሲ እዮም ዝገብሩ ነይሮም። ምክንያቱ ዘይርሳዕ ዝብለኒ ዝነበረ ንሱ ንሕና ቃልስና ነዊሕን መሪርን ኣዝዩ ዝተሓላለኸ እዩ። ኣብ መወዳእታ ግን ዓወትና ናይ ግድን እዩ። ጓለያ እዩ ዝብለኒ። ሕጂ ነዚኣ ኣሚንኩም ንስኹም ከዓ ነዚ ዕጥቂ ክትዓላ ክትክኡ ኣለኩም ንሕና ሓለፍቲ ስለ ዝኾንና ዝብሉ እዮም እቶም ስውኣትና። ሕጂ እዚኦም ዝወደቁሉ እዚኦም ዝሓለፉሉ ብዙሓት ከምኣቶም ዝተሰውኡሉ ሓደራ ሰኪሞምኻ ዝኸዱ ነቲ ሕድሮም ኣሕቢርካ ጸኒዕካ ክትስውእ ኣለካ። ክትስዋእ ክሳብ ዘለኻ፣ ንሕና እኮ ሃዲምና ወፂእና እንዲና፣ ስምና ብታሪኽና ኣባላሽና፣ ክትስዋእን ወይ ኣብቲ ንሶም ሒዞሞ ዝኸዱ ዕላማ ጠጠው ኢልካ ክሳብ ዘለኻ፣ ታሪኽካ ክትነግርን ነቶም ሕድሪ ናይ ሰማእታት ንሶም ዝተሰውኡሉ ጥራይ ኢኻ ከተተግብር መጀመርያ ዘለካ። እምበር እዚ ሒዝካዮ ዘለኻ መደብ ናይ ብሓቂ ጽቡቕ እዩ፣ ክንዕወተሉ ኢና። ሕጂ ብዝቐለለ ናይ ተወልደ ይኹን ዋላ ከም ጥራይ እቲ መደብ ቀልጢፎም ክሕብሩና ኣለዎም። ብዓቕምና ከዓ ንገብር። ነቶም ስድራ ስውኣት ከዓ ተስፋታት ይኾኖም ማለት እዩ። እሞ ዕድል ዝሃብካኒ ክብረት ይሃበለይ። ጽብቕቲ መደብ እያ እዚኣ። ወደሓንካ በዓል ሓደ በትሪ ሓወይ። ደሓን ርኸቢ በዓል ሓንቲ በትሪ። ኣነ እውን ኣዝየ የመስግነኪ ብስመይ፣ ብስም ደቂ ሓደ ልቢ ተኸታተልትና ማለት እዩ። ገና ዝኸዳዕኺ መሲልክ እምበር ከምቲ ንስኺ ትገብርዮ ዘለኺ እንተንገብር ነይርና፣ እዚ ኩሉ ሸንኮለል ኣይምበልናን ነይርና። ደኺመ ከይበልኪ 24 ሰዓት ኣብ ጎኒ ህዝብኺ፣ ኣብ ጎኒ መንግስትኺ፣ ዋላ ነታ ህይወት ንምእላይ እውን ካብተን ተቓለስቲ ተቓሊሰን ዝቃለሳ ዘለዋ ኢኺ እሞ፣ በዚ ኣጋጣሚ ክብርን ሞሳን ይስምዓኪ ክኸውን ተስፋ እገብር። ስለዚ የመስግነካ ነው። ቀኒለይ። ክብረት ሃበለይ ብሩኽ ምሸት በዓል ሓደ በትሪ። ደሓን ንስኹም ኣለኹም። ኣጆና፣ ኣጆኹም። ብሩኽ ምሸት። ራይ ካልኦት እውን ኣለኹም መስለኒ። እንተለኹም ኣሕመድ፣ ኣነ ይድውለልካ፣ እቲ ጸገም ዘሎ ናትካ መስመር ግን ኣይሰርሕን እዩ ዘሎ። ሕጂ እውን ረኣዮ ኣይሰርሕን ኣሎ መስመርካ፣ ትከታተለና ትኸውን ግን እዛ ኮኔክሽን ናትካ ወይ ናይ ለመና እያ ወይ ናይ ስርቂ እያ ወይ ከዓ ኣሜሪካ ትበሃል ግን ኣብ ኣፍሪቃ ዘለኻ ከይትኸውን። ስለዚ ዝገብረካ ነገር የብለይን፣ መስመርካ ኣይሰርሕን ስለ ዘሎ። ሕጂ ትድውል ኣለኻ ሮማይ። ኦኬ፣ ኣትያ ኣላ ሕጂ። ሃሎ። ሄሎ ሄኖክ። መርሓባ ኣሕመድ። መስመር ሕማቕ ኣሎ መስለኒ ኣብ ኢድና። እዎ ናትካ እዩ። ኣይዋ። ሕራይ ኣሕመድ ቀጽል፣ መስመር ከይተቆረጸካ ከሎ። ብዝኾነ ኮይኑ ጽቡቕ መደብ እዩ። እዚ ናይ ተወልደ ኣበይ ኣብ ኖርዝ ኣሜሪካ ኢኻ ዝቕመጥ ዝበልካ? ወደሓን ብዝያዳ ተወከሶ ብፕራይቬት ጌርካ ርኸቦ። ኣበይ ይቕመጥ እኳ ከምዚ ትፈልጠና ኣነ ኣበይ ኢኻ እንታይ ኢኻ ይብልኒ። ናይ ኖርዝ ኣሜሪካ ኣድራሹ ገለ ወይ ቴሌፎን ተለዎ ናልካ ከምታ ዝብለካ ዘለኹ ተወልደ ጸጋይ ዝብል ናትና ኣባልና ተኸታታሊ መደብና መደብ ደቂ ሓደ ልቢ እዩ። ተወልደ ጸጋይ ኢልካ ኣብኡ ናልካ ኣብቲ ናትና ኣብቲ ኮሜንት እውን ጽሑፍ ኣሎ፣ ንዓኡ ሰዳ። ኦኬ፣ ሕር፣ ጽቡቕ። ንዑ ተወከሶ እንታይ ከም ዘሎኻ ብዝያዳ ምስኡ ትረዳዳእ ማለት እዩ። ሕር፣ ጽቡቕ። ንዓ ጥራሕ ፈልጥ እየ። ሕራይ፣ ቴንክ ዩ ኣሕመደይ። ሽኩረን፣ ሽኩረን። ሕራይ፣ ካልኦት እውን እንተለኹም ሃይ በሉኒ። ምኽንያቱ ሸር ኤንድ ኢንቫይት ብሎ። ርእይቶኹምን ሓሳብኩምን ምፍሳስ ከዓ ዌልካም። ትግማላለሽ ግዜ ትግማላለሽ፣ ትግማላለሽ ግዜ ትግማላለሽ። ክንደይ ከምኡ ተድሰባበር፣ ተድሰባበር። ሕጂ ማይ ንበለንን ድኻም ኣይተሰማዓኒ፣ ሕጂ ማይ ንበለንን ድኻም ኣይተሰማዓኒ። ዕድል ክህበኩም እየ። ሰላሕ ዑመር፣ ሰላሕ ዑመር እውን መስመርካ ኣይሰርሕን ኣሎ። ኣሎ፣ ኣትዩ ኣሎ መስለኒ። ሃሎ ሰላሕ። መርሓባ ሄኖካ። መርሓባ መርሓባ። ሰላም ዓለይካ ሰላሕ። وعليكم السلام ورحمة. كيف حالك حبيبي؟ ከመይ ኣለኹም? ሰላም እዩ፣ ሰላም፣ ኩሉ ሰላም። الحمد لله. ሰላም እዩ፣ ሰላም ሰላም ሰላም። ከመይ ኣለኹም? ጠፊእናኩም ዶ? ደሓን ደሓን ደሓን። ከጋጥም ስራሕ እንዲ። ኩነታት ገድሊ የላልሞ የማንን እዩ፣ ከምኣ ኮይናትና እያ። እወ እወ፣ ተረዲኒ ተረዲኒ ተረዲኒ። ገርመከ እዩ። እንቋዕ ሓጎሰና፣ እንቋዕ ርሑስ በዓል ናጽነት ይግበረልና፣ ርሑስ ዒድካ ይግበረልና። ኣሜን ኣሜን ሓቢቢ። ሰላም ሰላምታ፣ ሽሕ ሰላምታ ኣብፅሓለይ ንኩሎም ንደቂ ሓደ ልቢ፣ ንደቂ ህዝባዊ ግንባር ፀኒዖም ዘፅንዑ፣ ኣብዚ ክብ ዝበለ ደረጃ ዘብፅሑና ጓሎም ወዶም ንኩሎም ሰላም በለለይ ካብ ጫፍ ናብ ጫፍ። ራይ ሰላምታኻ ጣዕም። ደጊመ ድማ እዛ ክትብላ ኣበጊስኩማ ዘለኹም ኣርእስቲ ብጣዕሚ መሃሪትን ወይ ከዓ ብጣዕሚ ሓቦ ዘለዋ፣ ተስንቕ ኣርእስቲ እያ እታ ክሰምዓ ዝፀናሕኹ። ብኸምኡ ሓቦ ተቐኒትና ኢና ክሳብ ሎሚ ንሕና ንኸይድ ዘለና ማለት እዩ፣ ኣብዚ ኣብ እስራኤል ዘለና ማለት እዩ። ስለዚ ኩላህና እቲ ናህና ኒሕ፣ እቲ ናህና ሓቦ ናባኹም የብል ኣሎ ይመስለኒ እሞ፣ ኣጆኹም፣ እዚ ክምህ ከይበልኩም፣ ክስቶ ከምዚ ክብለና እዩ፣ ከምዚ ተገይርና ከምዚ ክኾነና እዩ ዝበሃል ዘረባ የለን። ፒክኒክ ዝበሃል የለን። ምክንያቱ ስዋኣትና ዓፅሞምን ደሞምን ህይወቶምን ንዓና ክብሉ ወፍዮም። ስለዚ ንዕኦም ዘይኮነ ወላ ሓንቲ ንኻልእ ኣይኹን። ካብዚኣ ትዓቢ ነገር ወላ ሓንቲ የላን። ስለዚ ንሕና ኣበርኪትና ኢና ኢልና እውን ሱቕ ኣይንብል ኢና። በታ ዘላትና እውን ንሕና ወላ ሓንቲ ፀገም ዘለዎ ኣይኮነን፣ ምሳኹም ኣለና። ለይትን መዓልትን እውን ንሰምዓኩም ኣለና። እንታይ እንታይ ትብሉ ከም ዘለኹም ክንሕግዘኩም ኢና። ኣጆኹም፣ ሓገዝና ንሕና ወሳኒ የብሉን። እዚ ጌርናሎም ኢልና ኢና እውን ኢልና እውን ኣይንዛረበላን ኢና። እዚኣ ሕጂ ናይዛ ሕጂ ዘበገስካያ ስለ ዝኾነት እምበር፣ ንሕና በታ ዘላትና ንእሽተይ ዓቕሚ ተበጊስና ንሰርሕ ኣለና፣ ክንሰርሕ ኢና እውን። ንስኹም ከዓ ኣርኪብኩም ኣለኹም። ስለዚ በዚ ኣጋጣሚ ብጣዕሚ እየ ዘመስግን እሞ፣ ኣጆኹም ኣጆኹም፣ ኣብ ጎድንኹም ኣለና። ሕራይ ሳላሕ ዑመር፣ ኣነ እውን ኣዝየ የመስግነካ ብስመይ ብስም ተኸታተልቲ መደብና መደብ ደቂ ሓደ ልቢ። የቐንየለይ። ቴንክ ዩ ሳላሕ። የቐንየለይ የቐንየለይ። ንኩሎም ሸሽሕ ሰላምታ ሃበለይ። ንኩሎም ንኩሎም ደቂ ሓደ ልቢ ኣጆኹም፣ ቅሰኑ፣ ኣጆኹም ተዓወቱ። እዛ ተመዲባ ተበጊሳ ዘላ ነገር ብዓብዩ ብዓብዩ ክትከይድ ክትክእል ከም ዘለዋ ጥራሕ ትኹን በቃ። ሕራይ ቴንክ ዩ፣ የመስግነካ። ቴንክ ዩ። ኦኬ፣ ብሩኽ ለይቲ። ብሩኽ ለይቲ። ኦኬ። ኦኬ። ራህዋ፣ ኦኬ። ብፀይቲ ራህዋ መፅያትና ኣላ። ብፀይቲ ራህዋ ኪሮስ፣ ከመይ ኣምሲኺ? እግዚኣብሔር ይመስገን፣ ሰናይ ክድውለልካ ፀኒሐሲ። እወ፣ ሒዘያ ስለ ዝፀናሕኹ ንፅበየኪ፣ ሕና ካብ ስራሕ ስለ ዘለኺ ኢለ እንዴ ንፅበየኪ ፀኒሕና። ያ ያ። መጀመርያ እንኳዕ ደሓን መፃእኺ ብፀይቲ ራህዋ። እንኳዕ ደሓን ፀናሕኹም ኩልኹም ደቂ ሓደ ልቢ፣ ኩሎም ብፆት ከመይ ኣለዉ፣ ዝዓብዩን ዝነኣሱን። እንዳመፃኹ ከለኹ እኳ ክከታተሎ ፀኒሐ፣ ክሰምዖ ፀኒሐ፣ ክዛረብ ዘይክእል እምበር፣ ሕጂ ኣትየ ገዛ ማለት እዩ። ራይ። ኦኬ፣ ፅቡቅ። ኩሉ ሰሚዐዮ፣ ናይ ብሓቂ ደስ ዝብል ዘሐጉስ እዩ። ዋላ ተወልደ ክዛረቦ ፀንሐ፣ ዋላ እዞም ኣሕዋትና ክዛረቦ ፀንሓ፣ ናይ ብሓቂ ናይ ብሓቂ ደስ ዝብል እዩ። ኣጆኹም ኣጆና ጥራሕ እዩ ኢና ክንብል ዘለና። በዚ ተረዳዳእናዮ ማለት በዚ ውፂኻዮ ዘለኻ ናይ ሕድሪ ሰማእታትና ኩላና ግዴታናን ክስታይ ስለ ዝኾነ ክንገብረሉ ሲ ግቡእ እዩ። ክንጎይ እውን ኣለና። ከም ዝበሎ ሓውና ሲ ኣብዚ ሕጂ ውሽጢ ወርሒ ሲ ክንጎይ ኣለና። እዚ ክፉት ክልተ ኣካውንት ውፅእ ኣለኹ ኢሉ በዚ ናተይ ዘሎ በዚ ጌርና ከምዚ ዝተሓጋገዛ እውን ኣብዚ ኣነ ኣውስትርያ ስለንደ ኢለ ዘለኹ ኣብ ለንደን ዘለዋ ሃይ በላኒ ፕራይቨት ኣትየን ቴሌፎነይን ኩሉ ኣድራሻ ከበን ክእለ ከምቲ ዝበሎ ተወልደ ሓውና እዚ ናይ ብሓቂ ፅቡቅ ዘረባ ተዛሪቡ። ኩሉ ከምቲ ዝተዘራረብናዮ ግልፂ ጌርና ተዘራሪብና ግልፂ ክኸውን ከሎ ሲ ፋክቱራ ኣይኮን ሕጂስ ማዕቢሉ እዩ ዘሎ ከም ዝበሎ፣ ኣፓርትመንት ጌርና ብኢሞ ድዩ ዋትሳፕ ድዩ ክሰዱልና እቲ ወረቐት ሓደ ተሓዛይ ሓደ ወረቐት ክኸውን ኣለዎ። ኩሉ ናባኻ ደራዕ ክንገብሮ ይንኽእል ኢና። ንሕና ኣብዚ ክልተ እዚ ዝሕር ኣለዋ ደቂ ዓዲ እንግሊዝ ተሓባቢርና ክንገብሮ ኢና። ብዓዲ ኣሜሪካ ከምኡ እስኻ እቲ ትገብሮ ዘለኻ ቀሊል ኣይኮነን። ፀይመ ሓይመ ከይበልካ ተወፈይኻ ዘለኻ እሱ ንዓኻ ይቕተልካ። ሕጂ ንሕና ክነብረካ እዚ ናይ ደቂ ስዋኣት ከዓ ቀጻሊ እዩ። ንሕጂ ወርሒ ጥራሕ ከይኮነስ ክንቅፅሎ ኣለና። ጥራሕ ኣብ ናይ ሰነ ስዋ ጥራሕ ክንገብሮ ኣይኮንና ዝግባአና። ቀጻሊ ክኾን ኣለዎ። መዓት ዝርድኡ፣ መዓት ዝሕገዙ ኣለውና። ደቂ ስዋኣት ዝሓሙ ኣለዉ። ኣደ ስዋኣት ሓመመት ኣላ፣ ዝተጨነቐት ኣላ፣ ኩሉ ኣሎ። ስለዚ እዚ በቲ ተኸፊትና ዘሎ ኣካውንቲ ጌርና ክንከፍል ግዴታትና እዩ። ጥራሕ ሕጂ ሰነ እዚ ጥራሕ ኣይኮናን። ስለዚ ኣጆኹም ኣጀና እዚኣ ክብል እየ ደሊ። እቲ ዝበሃል ኩሉ ኢሎሞ። ሕራይ፣ ኣብኡ ከለኺ ድሓን ምናልባት ንዖም ከብርሃሎም ከይዓፀኹ ምናልባት ተኸታተልቲ መደብና ብፀይቲ ራህዋ ኣብ ዩኬ ትቕመጥ ከምቲ ዝበለቶ ዝኾነ ተሓጋጋዚ ምግባር ኣገዳሲ ስለ ዝኾነ ሕጂ እቲ ኩሉ ግዜ ዝግበር ወይ ዝሕተት ብፕራይቨት ንራህዋ ኪሮስ ኢልኩም እተው። ራህዋ ኪሮስ ኢልኩም ምናልባት ዘይበርሃልኩም ሕተት ኣለዉ ንዓይ ክትሓትኑ ትኽእሉ ኢኹም። ብቐጥታ ንዖም ተረኺብኩሞም ግን ኣነ ኩሉ ግዜ ምሳኹም ኣለኹ፣ ኩሉ ግዜ ኣብ ጎንኹም ኣለኹ፣ ምሳኹም እውን ኣለኹ። ጉቦይ እውን ስለ ዝኾነ ምናልባት ግን ብቐጥታ ኣብኡ ረኸብዋ። ከመይን እንታይን እቲ ኣካውንት እውን እቲ ክሰድድ ዝበለ ጥራይ ሰብ ካብኣ ክወስድ ኣለዎ። እቲ ኣካውንት እቲ ሊንክ ባዕላ ክሰደልኩም እያ። ብጻይ ተወልደ እውን ከምኡ ክሰደልኩም እዩ። ኣብ መንጎ ናይ ክልቲኡ ዘይበርሀ ተሎ ከዓ ንዓይ ኣብዚ ፕራይቨት ክትሓትኑ ትኽእሉ ኢኹም፣ ኣብዚ ኣተናሉ እውን ክትሓትኑ ትኽእሉ ኢኹም። እሞ እንታይ እየ ድብል ኣነ ኩሉ ግዜ፣ ሰማእታትናስ ብግብሪ ክድበሱ ኣለዎም እንድያ ትብል ጸኒሓ ብጸይቲ ዘውዲ። እወ ብግብሪ። ሕጂ ብዘይ ተጉላባ እዚኦም ኣካውንት ከፊቶምልና ዘሎ ቀሊል ዝመስሎ ሰብ ክህሉ ይኽእል እዩ። ቀሊል ዝመስሎ ኣይኮነን። ምኽንያቱ ኣነ ስለ ዝፈተንክዎ ቀሊል ኣይኮነን። ዋላ ነቲ ኣካውንት ክትከፍት ከለኻ ለይትን ቀትርን ትሰርሖ ኣሎ፣ ለይትን ቀትርን ትገብሮ ኣሎ። ሕጂ እቲ ኣካውንት ዝኸፍት ሰብ እውን ኣዝዩ ኢና ክነመስግኖም ኣለና። በዚ ኣጋጣሚ ዝኾነ ነገር ኣብ መንጎ ምስዳድ ጌጋታት ክፍጠር ይኽእል እዩ። ኣነ ብኣካ ስለ ዝፈተንክዎ ዓሚ ማለት እዩ፣ ምስ ካልኣይ ብጻይ ሃብተ ሚካኤል ወይ ሃብቲኖ ማርቲኖ ክንደይ ኮለል እዩ ዘለዎ፣ ቁፅሪ ጋገ፣ ስም ጋገ፣ ናትና ከዓ ብወስተርን ዩኒየን ስለ ዝነበረ ኣብዚ ናብኡ ክትከይድ 200 300 ኣብ መዓልቲ እናጥፋእኻ ግን ሓንሳብ እንድሕር ነቲ መድረኽ ሒዝካዮ ኣብ ዓወት ክተብፅሕ እንድሕር ኮንካ ክትፀንዕ ኣለካ ኣብቲ ዕላማ። ሕጂ ከዓ ክስደድ ክኽእል ከሎ እቲ ረሲድ ብግቡእ ክትሓዝ ኣለዎ። ምኽንያቱ እቲ ረሲድ ምንታይ ይሓገዙ? ምስኦም ቸክ ንገብር። ቸክ ጌርካ ከዓ ንዕኦም ሓራ ትገብሮም፣ ንሕና ከዓ ሓራ ንገብር። ተሰማሚዕና ከምዚ ዝበለቶ እዚ ገንዘብ እዚ እውን ንምናልባት ንሕና ኣብ ማዕኸን ሰማእታት ዲና ክንእትዎስ ዋላ ብውልቂ ዝተፀገሙ ተልዮም ናብ ውልቂ ክነውዕሎ ኣለና። ነቶም ኣብ ውልቂ ስድራ ሰማእታትና ዝሓመመ ተሎ ክንፍውሰሉ ኣለና፣ ዝጠመየ ተሎ ዝዓረቀ ተሎ ክንሕግዝ ኣለና። እዚ ናትና ስለ ዝኾነ ገንዘብና እዩ። ከምቲ ዝምልከቶ ኣካል ከዓ ምስ መንግስትና ተሓባቢርና ከምዚ ክንገብር ኢና እሞ ኣመስግኑለይ ኣጋጣሚ ነቶም ኣካውንት ከፊቶምልና ዘለዉ ኣብ ዩኬ ብፀይቲ ራህዋ ኪሮስ፣ ኣብ ኖርዝ ኣሜሪካ ከዓ ብፃይና ተወልደ ፀጋይ። ሕጂ እውን ክደግመልኩም እየ፣ ተወልደ ፀጋይ ኢልኩም ኣብዚ ፌስቡክ እተው ወይ ከዓ ራህዋ ኪሮስ ኢልኩም እውን ኣብዚ ፌስቡክ ፕራይቨት ኮንታክት ግበሩ። ፕራይቨት እንታይ ከም ትገብሩ ከዓ ምስኦም ተረዳድኡ እናበልኩ፣ የመስግነኪ ፀይቲ ራህዋ። ካልእ ትብልዮ ነገር ተሎ ንዓ ክበኪ። እወ፣ ብጣዕሚ የመስግኖ። ነዞም ኩሎም ብፆትና ክዛረቡ ዝፀንሑ ደቂ ሓደ ልብን ደቂ ሓደ መሬት ሓላል ብጣዕሚ ከመስግኖም ይደሊ። ኣጆኹም ኣጆና፣ ክንብርትዕ ኣለና፣ ንቕድሚት ክንብል ኣለና። ሸጥ መዓንጣና ወለቕለቕ ዘለቕ ክንብል የብልናን። ብዝኾነ ቆሪና፣ ብዝኾነ ምኽንያት ጌርና ክንሰሓብን ወይ ከምዚ ንሪኦ ዘለና ኩነታት ክንከውን ተፀለውቲ ክንከውን የብልናን። ሸጥ መዓንጣና ጥራሕ ክብሎም ዝደሊ። ኣጆኹም ኣጆና፣ ኣብ ጎንኹም ኣለና። እቲ ዝበልካ ብዓብዪ ኢልካዮም ኣለኻ። ታንኪዩ ክብል እየ ደሊ። ንዓኻ ከመስግነካ ደሊ። ኣጆኻ በርትዕ፣ ኣብ ጎንኻ ኣለና። ኩሉ ዝኾነ ነገር እንተሓባበረካ ከዓ ፍቓደኛታት ኢና። ኣጆኻ፣ እግዚኣብሔር ኣምላኽ ባዕሉ ፀጉኡ የብዝሓልካ። ሕራይ፣ thank you። እግዚኣብሔር ኣምላኽ ይባርካ ክብለካ ደሊ። ኣሜን። Thank you፣ ባይ ከይሕዘካ። Thank you። ኦኬ፣ ኣሜን። ባይ ባይ። የቐንየለይ ብፀይቲ ራህዋ። Thank you። ሕራይ ተኸታተልቲ መደብና፣ ምናልባት ሕጂ እውን እቲ ርእይቶኹም ክውሕዝ ኣለዎ፣ እንታይ ከም ንገብር ማለት እዩ። ኩሉ ግዜ እቲ ርእይቶ እንተወሓዘ እቲ እንታይ ይገብር ትህብትም ማለት እዩ። ኦኬ፣ ደሽካ ሰሎሞን ሕራይ ኣለዉ ሃይ ዝበልኩምኒ። ወሰሎሞን። ሄሎ። ሓባ ሰሎሞን፣ ደሓን ደምሲኻ? መርሓባ ብፅሒንካ። ደሓን ዲኻ? ወርቂ ወርቂ። ግረም ሕራይ እንታይ ክንእዝዝ? ሕጂ ሲ ኣጋጣሚ ዶንጌ እንዲ ሓቂ። ኣወኒ። ኣብ ዘለና ናይ ስዊስ ከ ንሕና ክግብረልናስ ንደሊ ኣለና። ዩኒት ኢኻ ትገብሮ፣ ካልእ ትገብሮ፣ ብዝኾነ መገዲ ሲ ያሬት ኣነ ሓሳብ እየ ዝህብ ዘለኹ። እስካ ንባሃላይ? ሕራይ ሒዘካ ኣለኹ ግን ክምልሸልካ እየ። ካላስ ኦኬ፣ ያሬታ ግን ኣብ ስዊስ ከ ንሕና ናይ ስዊስ ጥራይ ከ ክንገብር ኣለና። ኣብ ባህለይ ኩሉ ግዜ ትኸዶ እኮ ብእምነት ኢኻ ትኸዶ። እወ። ሕራይ ወዲ ሰሎሞን ኣብኡ ከለኻ ከይዓፀኹኻ እዚ መደብና፣ እወ። እዚ መደብና መደብ ደቂ ሓደ ልቢ። ንስኻ ክፈቶ፣ እቶም ዓዲ እንግሊዝ ዘለዉ ምሳና እዮም። ኣብ ዓዲ እንግሊዝ ዘለዉ ክፈትዎም፣ ንሕና ምስኦም ኢና። ሕጂ ብመደብና ስለ ዝኾነ እታ ኣካውንት ምኽፋት ካብ ስዊስ እወ። ትፈልጣ እንዲኻ? ክፈተለይ ኣብታ ኣካውንት ጥራይ ስዊስ የብልናን ማለት እዩ። እወ፣ ሕጂ ኣብታ ኣካውንቲ ኣካውንት ናቶም ጥራይ። ዝኸፍተልና ኢልና ኣብ ዝኾነ ዓለም ኢና ሓቲትና ቀኒና። ዝኸፍተልና ግን ከም ዘይንረክብ ዋላ ዓመ ፈቲነ ስለ ዝነበርኩ ኣብዚ የለን ከምዛ ዝነብራ ንፈልጥ እወ። ኢና። ግን ኣብቲኦም፣ ነብሶም እወ። ክኢሎም ዝነብሩ፣ ሰሪሖም ዝነብሩ ዝያዳ ግን ኣብቲ ዘለዎ ብሕግታት ናይቲ ኢና ተኸፊትልና ዘሎ። ስለዚ ካላስ በቃ። እዚኣ ናይ ኣካውንት ደረጃ ስለ ዝኾነት ንሕና ጥራይ ኪድ ኢልና እታ ንሰድድ ኣብዛ ኣካውንት እዚኣ ስድዱለይ። ካላስ ኣብዚአን በቃ፣ ኣብ ነትብለይ። ዝነብሲ ኣካውንት እሱ በቃ ኦኬ። ጉዱ ናቶም ጥራይ እዩ። ባስታ እውን ኣብኦም ናትና ጥራይ ኢና። ኦኬ። ካላስ በቃ፣ መርሓባ ሓወይ ናተይ። መርሓባ ደሽ ሓወይ። ክንሽሕ ሬታ። መርሓባ። ካብ ላዕሊ ክሳብ ታሕቲ ከዓ ሰላም በለሊ ደቂ ሓደ ልቢ። ሕራይ። ሕራይ። ኣጆኹም፣ ኣይንሕማቕ ጥራይ በሎም። ኣይንሕማቕ። ሕራይ። ሕራይ፣ ቴንክ ዩ። ኢደ ኢድካ ንበል። ኦኬ። ኣጆኹም ስድራይ። መርሓባ። ቻው ዞም ኣሕዋተይ፣ መርሓባ፣ መርሓባ። ቻው መርሓባ፣ ክንሽሕ። ደሽ ሓወይ፣ መርሓባ። ቻው። ሕራይ፣ ምናልባት ጽቡቕ መብርሂ ክሓትት ጸኒሑ። ሕራይ፣ በዚ እውን ሳባ ሃብቱ። ሳባ ሃብቱ። ሰላም ሄኖክ ሓወይ። መርሓባ፣ ከመይ ኣምሲኺ ብጸይቲ ሳባ? እግዚኣብሔር ይመስገን ሰላም ነኝ። ያ፣ ብጣዕሚ ጽቡቕ፣ ብጣዕሚ ጽቡቕ ኣይድያ እዩ ከምኡ ምግባርኩም። ካልእ ከዓኒ ብተወሳኺ ምስኣ፣ ክዳውንቲ ከማን ብኮንቴነር ምእንታን ክስደድ ከምኡታት ተዳልዉ፣ መፅሓፍቲ ነቶም ተምሃሮ፣ ኢዘር ኮምፒውተራት ገለ ኤሌክትሮኒክስ ዝኾነ ነገራት፣ ክስደድ፣ ከምኡ እውን ተተብሉ፣ ጽቡቕ ነይሩ። ራይ What do you think? ምናልባት ብጸይቲ ሳባ፣ ምናልባት እዚ ሕጂ ሒዝናያ ዘለና፣ ብቐጥታዊ ሓገዝ እንዲና ንብል ዘለና፣ እቲ ከምዚ ዝበለቶ ጓል ኪሮስ እውን ቀጻሊ ክንገብሮ ኣለና፣ ንዝተሸገሩ ብመጽሓፍቲ ድዩ ብክዳን ድዩ፣ ከም ሰብ ክእለቱ ከም ዘለዎ፣ ምናልባት ሕጂ ከምዚ ትብሎ ዘለኻ ሓደ ፓርቲ ክኸውን ይኽእል እዩ። ሓደ ንስኺ ኣብ ኣሜሪካ ወይ ኣብ ካናዳ እንተለኺ፣ ከምዚ ኣሎ እሞ እንታይ ንግበር እውን ክትብሊ ትኽእሊ ኢኻ ኣብዚ መደብና፣ ኣብቲ ከባቢ ዘሎ ሰብ ክሕግዘኪ ይኽእል እዩ። ምናልባት ኣብ ኤውሮጳ እውን እንተለኺ፣ ኣብ ኤውሮጳ ዘሎ ሰብ እውን ከምኡ ክገብር ይኽእል እዩ። ኩሉ ግዜ እንታይ እዩ ንሕና ንብል ዘለና? ብግብሪ ንሓግዝ። ብግብሪ ያ። ሕድሪ ሰማእታትና ያ፣ ንሕና ነቲ ንሓግዝ። ሰብ እኮ ዘለዓሎ ጥራሕ እዩ ዝደሊ እወ። እምበር ምሕጋዝ ደኣ ኣነ ድሕሪት ኣይብሎን እዮም። ንሳ ስለ ዝኾነ ጥራይ ከም ሓሳብ ኣባጊስናያ ዘለና ግን በዚ ናይ 20 ሰነ ናይ ገንዘብ ሓገዝ ዘበርክት ዝበልናዮ ግን ክልተ ኣካውንቲ ያ፣ ክኸፍቱልና ዝኽእሉ ራይት። ሰባት ያ። ብጻይ ተወልደ ጸጋይን ብጸይቲ ረሃዋ ኪሮስን ረኺብና ኣለና። ምስኦም ኮንታክት እወ። ግበሩ። ሰብ ዓቕሙ ውሒዱ ከይበለ ክሕግዝ ኣለዎ ኢና ንብል ያ። ዘለና። ስለዚ ጽቡቕ ሓሳብ እዩ። ቴንክ ዩ። ያ፣ ቤላ፣ ቤላ፣ ጽቡቕ። ብዙሓት ሰባት ኣድ ክንገብር ኢና። ኣብ ካልኦት ሕጂ ንስኻ ከምዚ ምባልካ ኣብ ናይ ኦንላይን ዝኣተዉ ሰባት እንዳኣተኻ ከማን ነዚ ኢንፎርሜሽን እንታይ ክትገብር ኣለካ፣ ክትዛረብ ክትክእል ኣለካ። ሕራይ። ዘይሰምዑ ክሰምዑ ምእንታን። ሕራይ፣ ሸር፣ ብዙሕ፣ ሸር በልዎ። ክስታይ ዘለዎም፣ ያ፣ ብዙሕ፣ ፎሎወር ዘለዎም ኣብኡታት ክስታይ እንዳገበርካ፣ ኣብዚ ከዓ ምሳኻ ዘለዉ ከዓኒ፣ ነቶም ካልኦት ሼር ክገብርዎ፣ ክዘራረቡ፣ ክስታይ ጽቡቕ እዩ ክገፍሕ። ነዚ ዝበልኩኻ ግን ኣተሓሒዝካ እዩ እምበር፣ ንምስክካር እዩ እምበር፣ ስጋ ኩሉ ብሓደ ኣይግበርን እዩ። ግን እወ። ንምዝክካር ነው። Thank you, I really appreciate it. You're welcome, you're welcome, ብጸይቲ ሳባ። Thank you. Okay. መርሓባ። Bye. Okay. ሕራይ። ካልኦት እውን እንተለኹም ሃይ ክትብሉኒ ትኽእሉ ኢኹም። ምናልባት ሓሳብ እንተለኩም። ከመይሲ ነዚ ንዘለኣለም ይኹን ናተይ በዓቲ፣ ኣይምሰንቸወንን ነይሩ እናሻዕ መስዋዕቲ፣ ኣይምሰንቸወንን ነይሩ እናሻዕ መስዋዕቲ። እንታይ እሞ ሰብ እንዳ ኮይነ ንኸይመላለስ ብሕጊ ተፈጥሮ ተቐይደ። እንታይ እሞ ሰብ እንዳ ኮይነ ንኸይመላለስ ብሕጊ ተፈጥሮ ተቐይደ። እንዳበሃብክዎ ምትሰአይ ተኾኒነ፣ ስለዚ ገዝመይ ዕልልታ ደኣ እምበር ንብዓት፣ ስለዚ ገዝመይ መስዋዕተይ ደኣ እምበር ንብዓት። ሃይ በሉኒ፣ ዝኾነ ሓሳብ ከለኩም። ትድማላለስ ግዜ ትድማላለስ፣ ትድማላለስ ግዜ ትድማላለስ፣ ደመይ እውን እናሻዕ ተድፈስስ፣ እቲ እንታይ እውን ከምኡ ተድሰባበር፣ ዕጅብ ኣይምበለንን ድኻም ኣይተሰማዓኒ፣ ዕጅብ ኣይምበለንን ድኻም ኣይተሰማዓኒ። ወኻቢ ተደማማ ነዚ ተረዲኺ፣ እተኽዮ ጽንዓት ናይ ቀደምኪ፣ እተኽዮ ጽንዓት ናይ ቀደምኪ። ኣብ ገሃነም ኣይኮንኩን ሰፊረ፣ ቆልዓየ ዝብል ዘለኹ። ኣብ ገሃነም ኣይኮንኩን ሰፊረ፣ ወጃዕየ ዝብል ዘለኹ። እንታይ እሞ ሰብ እንደ ኮይነ ንኸይመላለስ ብሕጊ ተፈጥሮ ተቐይደ። እንታይ እሞ ሰብ እንደ ኮይነ ንኸይመላለስ ብሕጊ ተፈጥሮ ተቐይደ። እንዳበሃብክዎም ንክሰአይ ተኾኒነ፣ ስለዚ ገዝመይ ዕልልታ ደኣ እምበር ንብዓት፣ ስለዚ መስዋዕተይ ሓወልቲ ደኣ እምበር፣ ስለዚ ገዝመይ ዕልልታ ደኣ እምበር ንብዓት፣ ስለዚ መስዋዕተይ ሓወልቲ ደኣ እምበር፣ ስለዚ ገዝመይ ዕልልታ ደኣ እምበር ንብዓት፣ ስለዚ ገዝመይ ዕልልታ ደኣ እምበር ንብዓት ኣይኮነን። ሕራይ ተኸታተልቲ መደብና፣ ምናልባት እንታይ ዝበልኩም እውን የለኹም፣ እንቶም ዝበልኩም እውን እኹል ሓበሬታ እዩ። ምናልባት መደብና ንክንዛዝም እውን እቲ ግዜ እውን ኣክል ስለ ዘሎ ናይ 1 ሰዓት ፕሮግራም እዩ ጸኒሕና። ሕራይ እምበኣር ተኸታተልቲ መደብና፣ ኣነ እውን መዛዘሚ ክገብረሉ እየ። ንሕና እዚ ኣርእስትና ምናልባት ንእሽተይ ይመስል እቲ ርእስቲ፣ ሰማእታትና ዋሕስ ህይወትና እዮም። እዚ ክንብል ከለና ግን ደርፊ ኣይኮነን፣ መዝሙር ኣይኮነን፣ ሕልናዊ ኣብቲ ሓቀኛ ታሪኽ ተመርኲስና ንሰማእታትና ንድሕሪት ቁሊሕ ኢልና እንድሕር ርኢናዮ ወይ ሰም ኣቢልና ዓይና እንድሕር ሃሲብና፣ ወዲ ሰብ ዶ ብዘይ ዝኾነ ይኹን መሃያ ንስለ ህዝብን ሃገርን ናብ ሞት ይቀዳደም እዩ? ናብ መስዋእቲ ይቀዳደም? ደቐመጠላ ከም ዘሎስ ናብታ ጉድጓድ እዮም ተቐዳዲሞም። ከም ኤርትራዊ ስዉእ ዝኸብር ኣሎ ድዩ ባዕላ? ከም ኤርትራዊ ስዉእ ዝኸብር ኣሎ? ደሞዝ ዘለዎ ስዉእ ሪኢኹም ትፈልጡ? ንደሞዝ ክብል ዝተጓየየ ወይ ዝተሰውአ ስዉእ ሪኢኹም ትፈልጡ? ወይ ኣብ እንዳ ማቱ ክዘምት ከይዱ ዝተሰውአ ሪኢኹም ትፈልጡ? ንህላወ ህዝብን ሃገርን እዩ መስዋእቲ፣ ዋሓስ ህይወት ህዝብን ሃገርን ዝኸፈለ እንተሎ ስዉእ ኤርትራዊ። እቲ ጽቡቕ ዕድል ንሕና ግን ምናልባት ኣቃሊልኩም ከይትርእይዎ፣ ህዝባዊ ግንባር መድሕን ህይወት ናይ ህዝቢ ኤርትራ እዩ። ምኽንያቱ ንሰማእታትና ዝወደቑሉን ክብሪ ሰማእታትናን ዓቂቡ፣ ሕድሪ ሰማእታት ከይጠለመ ዝኸይድ ዘሎ ክብርን ሞሳን እውን ንመሪሕነት ህዝባዊ ግንባር ግቡእ እዩ። ኣብ ካልእ ኣህጉር ክንደይ ቃልሲ ርኢና ኢና። ኣብ ካልእ ኣህጉር ክንደይ መራሕቲ ርኢና ኢና። በጀካ ሎቕመጽመጽን ኣብ ዓዲ ሃገር ዝሰግዱን ክብሪ ሰማእታት ዘይብሎም፣ ክብሪ ስድራ ሰማእታት ዘይብሎም፣ ሰማእታት ዝወደቑሉ ስትረፍ ዋላ እውን እቲ ናቶም ክብሪ ዘሎ ከም ስዉእ ኤርትራዊ ክቡር የለን። ፈቐዳ ጎቦታት ሽንጭሮታት ዝተሰውኡ ሰማእታትና ብኽብሪ ተኣርዮም እዮም። ኣብ እንዳመን ሃገር ሪኢኹም ትፈልጡኹም? ዝወደቑሉን ዝተሰውኡሉን ዕለትን ሰዓትን ንስድራ ቤት ምስክር ናይ ሰማእታት ተዋሂቦም። እዚ እቲ መሪሕነት ህዝባዊ ግንባር ግን ኣብዚ ጽኑዕ ዕላማ ዝተሰውኡ ሰማእታትና ኸኣ ንዓና እንታይ እዮም? ብዘይ ዝኾነ ይኹን ክፍሊት ንህዝብን ሃገርን እዩ መስዋእቲ። ንሕና ኸ እንታይ ክንገብር ኣለና ሕጂ? ሕጂ ምናልባት ክብርን ሞገስን ንሰማእታትና፣ ክብርን ሞገስን ንሰማእታትና ከም ቀሊል ነገር ከይትርእይዎ፣ ኣነ ኩሉ ግዜ ክንሕይኾ ኣለና እየ። ክሕየኽ ኣለዎ፣ ክጭበጥ ኣለዎ፣ ዝጭበጥ ታሪኽ ስለ ዝኾነ። ወዲ ሰብ ብምንታይ ይነብር? ብኽብሪ፣ ብሕልና እዩ ዝነብር። ወዲ ሰብ ብገንዘብ ኣይነብርን እዩ። ብሕልና ግን ሃብታም እንተኾይኑ ይነብር እዩ። ብሕልንኦም ሃብታማት እዮም። ስጋብ ሕጂ ሕድሪ ሰማእታት ከይጠልሙ ክዳን ዘይቀየሩ ዘለዉ መራሕትና። ደሞዝ ዘለዎ መራሒ ሪኢኹም ትፈልጡ? እቲ መሪሕነት እየ ዝብል። ምናልባት ሓደ ክልተ ሎቕማጽ፣ ሓደ ክልተ ለማኒ፣ ሓደ ክልተ ሰራቒ የለን ማለት ኣይኮንኩን። ብቐንዱ እቲ መፍትሕ መሪሕነት ህዝባዊ ግንባር ግን ሎቕመጽመጽ ዝብል ኣይኮነን። ንሰማእታት ዋጋ ዕዳጋ ዘእቱ ኣይኮነን። ዝኾነ ጻዕዳ ኣብ ኤሪትራ ከም ድሌት ትነብር ሪኢኹም ትፈልጡ? እዘን ዝዓንዋ ዘለዋ እኮ ኩሎም ቀይሕ መስቀል ተባሂሉ ቤት ጽሕፈታት ዝኣትዎም እኮ። ቀይሕ መስቀል ተባሂሎም ኣብ ሱዳን ዝነበሩ እንታይ ገብሩ ኣሎ ሓዊ እትዮም። ኣብ ሊብያ ከምኡ ባም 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 ኣቢሎሞ። ኣብ ኤሪትራ ከሎ ናይ ቀይሕ መስቀል ማኪና ወይ ናይ ቀይሕ መስቀል ቤት ጽሕፈት ከም ድሌታ ትዕንድር ኣብ ኤሪትራ። እቲ ክብሪ ሰማእታት እዚ ምእንቲ ትካቦን ምጽወታን ኣብ ትሕቲ ዝኾነ ይኹን እግሪ ኣይንሰግድን። ቃል ሰማእታት እዩ፣ ቃል ህዝባዊ ግንባር እዩ፣ ቃል ክቡር ፕረዚደንት ሃገረ ኤርትራ እዩ። እዚ እቲ ሎቕመጽመጽ ዘይብሉ መንግስቲ ክንብል ከለና። ሕጂ ሰማእታትና ኣብ ከምዚ ዕላማ እንድሕር ተሰዊኦም፣ ንሕና ኸ ደቂ መን ኢና? ንሕና ኸ ስድራ መን ኢና? ኣደይ ኪሎቡ ንሰደላ ኸውን በታ ዓቕመይ። እታ ጎረቤት ናይ ኣደይ ደላ ሞባእ ዝኸፈለት ንደቃ ነታ ሃገር ኢላ ኸ እንታይ ክንገብራ ኣለና? እንተሓመቕና ርብዒ ኪሎ ቡን ክንባ ኣለና። እንተሓመቕና ብዓቕምና ናይ መንግስቲ ንግደፎ። መንግስቲ ዓቕሙን እጃሙን ይገብር ኣሎ። ናትና ከም ስድራ ቤት ሓደ ሓደ ገሌና ኣብ መዓልቲ 30 ቅርሺ፣ ኣብ መዓልቲ 50 ቅርሺ እኮ ኣብ እንዳ ባር ነጥፍእ ሰባት ኣለና እኮ። ናይ ቢራ፣ ናይ ስኽራን፣ ናይ ዕብዳን ነጥፍእ ኢና። ወይ ንበልዕ፣ ጽቡቕ። ኣይጽላእን እዩ፣ ምብላዕ ኣይጽላእን እዩ፣ ምኽዳን ኣይጽላእን እዩ። ግን ኩሉ ግዜ እንታይ ክትገብር? ንጽባሕ ትብል ይበሃል ኣሎ። ሕጂ እንታይ ክትገብር ኢኻ? ነቶም ንስለይን ንስለኹምን ዝሓለፉ ኸኣ ሸቕ ከብለና ኣሎ ብሕልና። ብሓንሳብ ኣይተኻእለካን፣ ካሳ ናይ ሰማእታት ኣብ ገዛኻ ግበር። ቀሊል። ኣብ ዓመት ክንደይ ትውህለል፣ ኣብ ዓመት እንታይ ትኸውን፣ ራእዩ ኢኻ ሽዑ። ከምዚ ሳናቲም ወላ ወዲቕካ ጸኒሕካ ኣብኣ መእትዋ፣ ተኣኪበን፣ ተኣኪበን እንታይ ገብራ? እዚኤን ሕጂ ብሕልና ስለ ዝኸፈትካያ ብሕልናኻ ትነብር ንስኻ። ስለዚ ስድራ ሰማእታት ብውልቂ እውን ትኣልዩ ሰባት ክትህልዉ ትኽእሉ ኢኹም። ዝኣልዩ ሰባት ክህልዉ ይኽእሉ እዮም። እዚ ጽቡቕ እዩ። ሓባራዊ ኢና ንብል ዘለና ንሕና። በቲ ሓባር ግን እጃምና ነንእሽተይ ጌርና ንሕና ኸኣ እንታይ ክንገብር ኣለና? እቲ ንሰማእታትና ብኣፎም ዝሽቅጥሉ እዞም ናቂ ሕማም ደሓር ዘይኮነ ብግብሪ ንሕና ቃል ሰማእታትና ተጠሊሙ እዮም ዝብሉ። ስድራ ሰማእታት ዝኣሊ ግን ካብኦም የለን። ኣብ ሓቀኛ ታሪኽ እንድሕር ተመርኩስኩም ስድራ ሰማእታትና ቃል ሰማእታት ስድራ ሰማእታትና ተጠሊሙ ኣብ ሓቀኛ ካብኦም ስድራ ሰማእታት ዝኣሊ ግን የለን። ብኣፍ ምሽቃጥ ዝበሃል ኣሎ። ብኣፍ ምሽቃጥ ዝበሃል ኣሎ። ንሳቶም ብኣፎም ሽቁጥ፣ ንሕና ኸ ብግብሪ። መንግስቲ ኤርትራ ጠሊሙ፣ ሰማእታትና ጠሊሞም። መንግስቲ ኤርትራ ድዩ ኣብቲ ሃገር ደሎስ ኣብ ካናዳን ኣብ ኣሜሪካን ኮይኖም እዮም እቶም ከምኡ ዝብሉ ዘለዉ? ዝጠለምና ብረት ደርቢና ናይ ሰማእታት ዝመፃና እዩ። ኣብ ክንዲ ቅሬታ ሓቲትና ነቲ ክቡር መንግስትና ነቲ ክቡር ህዝብና ዓቕምና ነበርክት ወይ ስድራ ሰማእታትና ክንዲ ንኣሊ እዚኦም መሸቀጢ ዝጥቀምሉ ዘለዉ እቲ ናይ ፎርጅት ዘረባ ማለት እዩ። ፎርጅት ዘረባ ናይ ደቂ ለማኖ ማሕበር ትግራይን ናቶም ዕሱባትን ዝዛረብዎ ዘለዉ ሕጂ ኣብዚ ብግብሪ ሕጂ ንሕና ክነርኢ ኣለና። ግብሪ ናትና ክኸውን ኣሎ። ናቶም ግን ብህሎ እዩ። ንሕና ግን ኣብቲ ውዕሎ ክንሳተፍ ኣለና። ውዕሎ ናትና እንታይ እዩ? ዋሓስ ህይወትና ዝኾኑ ንሕና ከ እንታይ ክንገብር ኣለና? ዓቕምና ዘፍቅዶ ከዓ ንዋሓስ ህይወትና ገለ መዋእ ክንከፍል ኣለና። ገንዘብ ሓይሊ ኣሎ ዘይብሉ ኣይኮነን። ሓንቲ ስድራ ኣደ እንድሕር ኣሊና ወይ ሓንቲ ዝሓመመት እንተሐኪምና ወይ ሓደ ዝተፀገመ ስንኩል ንዕኡ ትኸውን መኪና እንተገዚእና ማለት ወይ ዓረብያ ተገዚእና፣ እዚ ሕጂ እንታይ እዩ? ናይ ሕልናዊ ዕግበት ንዓና ስምዓና። ሕጂ ከምቶም ዝፍክሩ ይኮንና ንሕና፣ ከምቶም ሕስው ኣቢሎም ፎርጅ ይጥቀሙ ይኮን። ሰማእታት ተጠሊሞም፣ ሰማእታት ተኣሲሮም፣ ተጋደልቲ ተኣሲሮም፣ ደቂ ተጋደልቲ ኣበይ ኣለኹም ኢሎም ኣይፈልጡ፣ እንታይ ከም ዝገብርዎም ኣይፈልጡ። ኩልኹም ናይ ኣፍ ኢኹም ኢላቶም ሰይቲ ዓሊ እንድሕር ትዝክሩ ኮንኩም፣ ኩላኹም ናይ ኣፋውያን ኢኹም ሓሰውቲ ኢላቶም። ሰብኣያ ከዲዑ ነብሰ ቅትለት ዝገበረ ሓሰውቲ ኢኹም ኢላቶም። እቲ ምስ በት ነርወይ ናይ ኣፋውያን ኢኹም ኢላቶም። ሕጂ እሶም ዝጥቀምሉ መሸቀጢ፣ ንሕና ኸ ኣብ ሓቀኛ ታሪክ ዝተመርኮሰ ክኸውን ኣሎ። ኣብ ሓቀኛ ንሕና ኣብ ብህሎ ዘይኮንና ክንኣምን ኣብ ውዕሎ፣ ኣብ ውዕሎ ሕጂ እንታይ ክንገብር ኣለና? ኣብዚኣ ኢደይ ኢድካ ኢልና ካብቲ ሓደ 10 ካብቲ ሓደ 100 ካብቲ ሓደ 50 እንታይ በለ ክትብሉ ኢኹም ከዓ እንድሕር ተበጊስናሉ ንሕና ከዓ ኣብቲ ዝለዓለ ደረጃ ከዓ ንዓና ብሕልናና ዝዕግብ ጌርና ኢልና እፎይ ንብል። ብዙሕ ኣይኮነን ግን ጌርና ከዓ ገይረ ድብል ሰብ ኩሉ ግዜ ዕጉብ እዩ። ደለቅሐን ዝተለቅሐን በበይኑ እዩ። ዝተለቅሐ ቅሳነት የብሉ፣ ደለቅሐ ግን ዕጉብ እዩ። ዝሃበ ሕጉስ እዩ፣ ዝተዋህበ ግን ኣይድቅስን እዩ። እንታይ ክገብረሉ እየ፣ እንታይ ክመልሰሉ እየ ኢሉ። ሕጂ ንሕና ግን ክምለሰና ዘይኮኑ ዝምለስ ህይወት ኣይኮነን ከፍ ኢሎም፣ ዘይምለስ ህይወት እዮም ከፍ ኢሎም። ንሕና ከዓ ዘይምለስ ኣበርክቶ ክንበርክት ኣለና ኩሉ ግዜ መዓልታዊ። ሎማዓንቲ ጥራሕ ዘይኮነ ፅባሕ ድሕሪ ፅባሕ ቀፃሊ ኩሉ ግዜ ከምዚ ክንገብር ኣለና። ስለዚ ተወከስዎም ንብፀይቲ ራህዋ ወይ ከዓ ንብፃይ ተወልደ ማለት እዩ። ሰማእታትና ንስለና ኢሎም ክቡር ዋጋ ክኸፍሉ ከለዉ ንስለ ሰማእታትና ኢልና ክቡር ግዜ ክንከፍል ኣለና። ደሓን እቲ ዋጋ ናይ ህይወት ንግደፎ፣ እቶም ኣብ ዲያስፖራ ዘለና ክቡር ዋጋ ግን ናይ ሓገዝ ክንከፍል ኣለና። ክቡር ዋጋ ክንከፍል ኣለና። ለይትን ቀትርን እጃምና ደበርክቶ፣ ዓቕምና ደበርክቶ ነዛ ንብላ ዘለና ክብርቲ ዕለት ናይ ሰማእታት ከምቶም ዝሽቅጡ ወይ ከዓ ከምቶም ብኣፎም ሕድሪ ሰማእታት ተጠሊሙ፣ ሕድሪ ሰማእታት ብረት ደርቢ ዝኸደ እዩ ሕድሪ ሰማእታት ጠልም ከምዚ ከማን ቃል ሰማእታት ደርቢ ዝኸደ እዩ እምበር ቀዳድ ክዳኑ ገይሩ ነቲ ሃገር ኣለኹልክ ድብላ ዘሎ ብዘይ ደሞዝ ነዚ ሃገር ትገለሱ ይኮነ ሕድሪ ሰማእታት ጠልም። እዚ ግደፍዎ። እዞም ስቕ ኢሎም ፍጮ ዝዛረብዎ፣ እዞም ስቕ ኢሎም ዘዕገርግሩ ኣብቲ ውሽጦም ኮፍ ኣቢልካ እንተተሓቶም ርጉእ መንፈስ ዝበሃል የብሎም። ምክንያቱ ሓሶት ዝዛረብ ኩሉ ግዜ ድቃስ የብሉ። ደም ሰብ ሰትዩ ክነብር ዝደሊ ድቃስ ዝበሃል የብሉ። ዝኾነ ሰብ ኢዱ ደም ዝተርከሰ ሰላም ቀሲነ ክሓድር እየ ዝብል ሰብ የለን። ንህዝቢ ኤርትራ ዝበደለ ከዓ ደቂሱ ዝሓድር ሰብ የለን። ስለዚ ኩላህና ኣብዚ ኣብ ሓቀኛ ታሪክ ተመርኮሰ ኮይና ኣብ ውዕሎ ክንኣምን ኣለና። ሕድሪ ሰማእታትካ ብግቡእ ክንኣሊ ኣለና። ኢደይ ኢድካ ክንብል ኣለና። ነዚ ተኸፊቱ ዘሎ ኣካውንት ከዓ ምስኦም ተወከሱ። እጃምካ ሎማዓንቲ ላትካ ፅባሕ ውሒዱ ገለ ዝበሃል የለን። እቲ ኣካውንት ምክንያቱ ብዙሕ ስለ ዘይቁረፅ ከምቲ ናይ ዓሚ ነበረን ኣብቲ ኣካውንት ደርብዩ ነታ ረሲድ ሓዙ፣ ነቲ ዝምልከቶ ሰብ ከዓ ስደድሉ። ምንባር ብሕልና ዳ እምበር ብርእሰ ማል ኣይነብርን እዩ። ኣብዚ ክንደይ ሃብታማት ክትህልዉ ትኽእሉ ኢኹም፣ ክንደይ ድኻታት ከዓ ክህልዉ ይኽእሉ እዮም። ብሕልንኦም ሃብታማት ድኻታት ግን ኣለዉ። ንኣብነት ሓንትስ ከምፃልኩም ኣብ ስዑዲ ዓረብ ትቕመጥ ሓንቲ ሰበይቲ ሰሪሓ ስሚንቶ ፈሓሒሓ ትነብስ 25 ስድራ ሰማእታት ትኣሊ። እንድሕር ተኸታቲልኩም ኮንኩም ኣብ ኤሪ ቲቪ ቅድሚ 3 4 ዓመት 25 ሰማእታት ስሚንቶ ፈሓሒሓ ትኣሊ። ንሳ ድያ ሃብታም ወላ ልዕሊኣ ሃብታማት ገንዘብ ዘለዎ? ልዕሊኣ ሃብታማት ግን ኣለዉ፣ ዘለዋ ከይመስለኩም። ንሳ እናፈሓፍሐት ደቃ ትዕቢ፣ እናፈሓፍሐት ከዓ ስድራ ሰማእታት ትኣሊ። ናይ ሕልና ሃብታም ትበሃል እዚኣ ሕጂ። ከምኦም ከዓ ንሕና ናይ ሕልና ሃብታማት ክንከውን ኣለና። ናይ ገንዘብ ሃብታማት ክህልዉና ይኽእሉ እዮም፣ ግን ናይ ሕልና ሃብታማት ግን ኩላህና ክንከውን ተደሊና ክንከውን ኢና። ስለዚ ናይ ሕልና ሃብታማት ክንከውን ከዓ ብፍላይ ኣብዛ ወርሒ እዚኣ ናይ ሕልና ሰባት ክንከውን ኣለና። ትማሊ ፅቡቅ ጌርና ሳዕሲዕና፣ ሳላ መን ኢና ሳዕሲዕና? ኣዴታትና ኣብ ኣስመራ እዚ ኩሉ ዳስ ሪኢኹሞ እንተስዕስዓ? እወ፣ ኣብቲ ግንባር ግን ኣሰሓይታ ቁሪ ድህርቦ። ሽዑ መዓልቲ እውን ዝስዋእ ኣሎ እኮ። እዛ ዓለም ከምኡ እያ። ኣብቲ ንሕና እልል ዝብላ ኣዴታትና መስዋእቲ ኣሎ ኣብ ግንባር። ኩሉ ግዜ ኣብ ግንባር ተለኻ መስዋእቲ ኣሎ፣ ስንክልና ኣሎ። እሞ እቲ ዝገርመኩም ኣሕዋትና ኩሉ ግዜ ክስውኡ ከለዉ ስድራ ቤት ክገድፉ ባህሪ እዩ። መስዋእቲ ዘይብሉ ኣብ ግንባር ኣይሕደርን እዩ። ስለያ ኣሎ፣ ካልእ ኣሎ፣ ፈንጂ ኣሎ፣ ሕማም ኣሎ፣ ብዙሕ ነገር ስለ ዘጋጥም ንኸምዚ ከማና ዕድለኛታት ብዘይ ደሞዝ ንሃገር ንህዝብን ዘውሕሱ ከዓ ንሕና ከዓ ዕድለኛታት ክንከውን ኣለና ስድራ ቤቶም። ስለዚ ከምዚ እዞም ዝብሎ ዘለዉ፣ ስእልካ ፅርግያ ፅርግያ ከይዶም እቲ ስድሪ ሰማዕታት ተጠሊሙ ዶ፣ ንሕና ከምዚ ጌርና ዶ፣ ተጋደልትና ተኣሲሮም ዶ፣ ቀሺና ተኣሲሩ ዶ፣ ሽኽ ተኣሲሩ፣ ኩሉ ዝበደለ ሰብ ክእሰር ኣለዎ። መርሓባ ጆን ብሩኾይ። ሄኖክ። መርሓባ። ሄኖክ ሓወይ፣ ከመይ ኣምሲኻ? እግዚኣብሔር ኣምላኽ ይመስገን። ከመይ ኣምሲኻ? ሰላም ድዩ ሄኖክ ሓወይ? ኩሉ ኸይር ሓቢቢ። ኣብ ላይፍ ኣለኹ፣ ትከታተል ኣለኻ ዲኻ? ኣብ ላይፍ ኩሉ ይከታተለካ እንድየ። ሓንቲ ሕቶ እንድየ ክሓተካ ሄኖክ ሓወይ። መርሓባ፣ ሕራይ። ሕራይ፣ ቀጽል። ኣነ ዝኾነ ነገር ክውክለካ፣ ዝኾነ ነገር ክሓተካ ደልየ። ብዛዕባ ምንታይ ኢኻ ክትሓተኒ እሞ? ሓበራዊ ድዩ ውልቃዊ? እዚ ደኣ ውልቃዊ ናተይ ክሳይ፣ ማሕበራዊ። እሞ ሕጂ ክትሓተኒ ትኽእል ዲኻ? ምስ ርእስትና ዝተኣሳሰር ድዩ ዋላ ካሊእ? ኖ፣ ኖ፣ ኣንዳ ክሳይ በቃ ክሓተካ ደልየ፣ ዝኾነ ነገር ኣብዚ ክሳተፍ ደልየ። ክትሳተፍ ደሊኻ ኣብዚ ሕጂ ውፅእና ዘለና ርእስቲ? ያ፣ ኣነ ገርመካ ጉቦይ ክገብር ደልየ፣ ተረዲእካ ኣሎ ሄኖክ ሓወይ? ሕጂ ኣይ ጉቦይ ዝግበር፣ ካባኹም ካብ ኣያታትና ምኽሪ ዝውሰድ። ኣነ ኣብ ሄኖክ ሓወይ፣ ኣነ ኣብ ካንቶን ስዮን እየ ዝቕመጥ። ኦኬ። ሕጂ ጉቦይ ክገብር ስለ ዘለኹ ከዓ፣ ጉቦይ ከዓ፣ ድሕሪ ጉቦይ ከዓ፣ ድሕሪ ማሊኻ ከዓ፣ ጉቦይ ከዓ ተሓትት፣ ተረዲእካ ኣሎ? እወ፣ ሕጂስ ከምኡ እየ ደልየካ። ሕጂስ እዚ መንነት ከውፅእ ደልየ። እሞ ኤምባሲ የለን እንዲ ኣይትፈልጦን ዲኻ? ቤት ፅሕፈት ኤምባሲ ከይድካ ኣይትፈልጥን? ከይደ ኣይፈልጥን እየ። ከምኡ ስለ ዝኾንኩ እየ ንዓኻ ዝሓተካ ዘለኹ። እሞ ኣበይ ከም ዘለኻ ትፈልጦ ዶ? ኣበይ ከም ዘሎ ቤት ፅሕፈት ኤምባሲ ኣብ ስዊዘርላንድ ናይ ኤርትራ ትፈልጥ ዶ? ወይ ቆንስል? ኣይፈልጦን እየ። ኣብ ከምኡ ተሳቲፈ ስለ ዘይፈልጥ። ደሓን፣ ኣነ ከዓ ደሓን። በዚ ኣጋጣሚ ቆንስላዊ ቤት ፅሕፈት ኤርትራ ኣብ ጀኔቭ እዩ ዘሎ። ንዝኾነ ሰብ ኣብ ጀኔቭ ዝቕመጡ ተወከሶም ኣበይ ከም ዘሎ ያ፣ ክሕብሩካ እቲ ኤምባሲ ሱዳን ይፈልጦ እየ። ኤምባሲ ሱዳን፣ ኤምባሲ ኢትዮጵያ ይፈልጦ እየ። ብኸመይ ደኣ ፈሊጥካዮ እሱ? ኦኬ፣ ብኸመይ ዶ? ቅድሚ ሕጂ ከይደ ነይረ። ሓራይ፣ ብዝኾነ ሕጂ ኣብ ካልእ ኣርእስቲ ስለ ዘለና፣ ዳሕራይ ፕራይቬት ክድውለልካ፣ ዳሕራይ ክረዳድኣካ። ሕጂ ካልእ ኣርእስቲ ሒዝና ኦኬ፣ ዘለና። በቃ። Thank you። ጠዋል፣ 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 ይገርም፣ ጠዋል። መርሓባ፣ thank you። ሓራይ፣ ምናልባት ዓቕሚ ሓቲቱ፣ ንሳ ከዓ ክትከውን ትኽእል እያ ዓቕሙ። ብዝኾነ ግን ድሓር ክነረድኦ ኢና፣ ዘይተረድኦ እዩ ዝመስል። ብዝኾነ፣ ኣብቲ ኣርእስትና ክንምለስ ግን፣ እዚኦም ምናልባት ሸቀጥቲ እንታይ ይብሉ መስለኩም? ሸቀጥቲ ማለት እዩ። ንኤሪትራዊት ኣደ ድሓልየላ፣ ንኤሪትራዊት ኣደ ዳግማይ ኲናት ኣይውጀላን እዩ። ንኤሪትራዊት ኣደ ተጸጊማ ቁሊሕ ደይብላ፣ ሓላይ ኮይኑ ብመልሓሱ ክዛረበላ ኣይክእልን። እዞም ኩሎም ኣቃጠርቲ ትርእይዎም ዘለኹም ኣብዚ ሶሻል ሜድያ፣ እኳ ደኣ ዕምሮም ሓጺር እዩ፣ ኣብ ዝበጽሕዎ ነገር የብሎምን እምበር፣ እዚ 9 ዓመት ርብርብ ዝገበርናዮ ኩሎም ጎማታት ናይ ሓሶት ነፊሰን። መንኮርኮር ናይ ሰይጣን ኩሉ ነፊሱ እዩ። ኣነ ስኢለ ትንቢት ገለ ኣይኮንኩን። ኩሉ መንኮርኮር ሓሶትን ሰይጣንን ነፊሱ እዩ። ዓቕሚ የብሎም። ህዝባዊ ግንባር ነቕ ዝብል መንግስቲ ኣይኮነን። ህዝቢ ኤርትራ ወለቕ ዘለቕ ዝብል መንግስቲ፣ ህዝቢ ኣይኮነን። ኣንፈቱ ዝስሕት የብልና። ኣብ ዝኾነ ይኹን ቁርባን ስግዳን ዝሰግድ የብልና። ተሰዲድና እኳ ኣይሰገድናን። መጒትና ረቲዕና ኢና። ምናልባት ንሳቶም ዝጥቀምሉ ዝነበሩ ሜላታት ትፈልጡ ኢኹም። እንድሕር ወረቐት ሒዝካ ክትምንጠል ኢኻ፣ ኣብ ጀኔቭ ተኸይድካ ከምዚ ክትገብር ኢኻ፣ ኣሳይለም ሓቲትካ ሰላማዊ ሰልፊ ክትገብር ኣይትኽእልን ኢኻ። ንስኻ ሓሲኻ ወረቐትካ፣ ሓስየ ወረቐት ውሰድ፣ ሓስየ ገንዘብ ውሰድ፣ እዚ ንመሰል ናይ ዝኾነ ሰብ ዝምልከቶ ኣይኮነን። እሶም ግን ኣብ ምንታይ እዮም ተዋፊሮም? ኣብ ሓሶት እዮም። ኣብ ሓሶት። ሓሶት እንታይ እዩ ንዕኦም? ስንቂ። ሓሶት ንዕኦም ስንቂ። ሓሶት ከ ናይ ምንታይ ደርብ? ናይ ርኹስ እዩ፣ ናይ ሰይጣን ጥራሕ እዩ። እዞም ኩሎም ሓሰውቲ ገ ቁም ነገር ኣለዎም? ሓሳዊ ደኣ እንታይ ቁም ነገር ኣለዎ? ኣነ ኤሪትራዊ እየ ዝብል፣ ምናልባት ኣነ ኤሪትራዊ እንድየ፣ ንስኹም ከ ኣነ ኤሪትራዊ እየ ዝብል ብናተይ ክሪኦ ከለኹ መዐቀኒ ንኤሪትራ እወኒ ክብድላ ዝኽእል ሰብ የለን። ክልተ ግዜ በዲለየ ኣነ ምዃነይ ክኣምን ኣለኒ። ነዛ ሕድሪ ሰማእታት ዝተዋሃብክዋ ምሒለ ጥሒለ እቲ ድመሓልኩሉ ኸዓ ንሃገራዊ ሰለስተ ዕኑድ ወላ ከማን ኮለል ከየበልኩኹም ሕድሪ ሰማዕታት ከይትጠልም፣ ብሃይማኖት ከይትበኣስ፣ ብኣውራጃ ከይትበኣስ፣ ነዚ ምሒልካ ጥሒልካ ብሰማዕታት ጠፋዕ ደባለካሉ ኢድካ ኣብዚ መፅየሲ ጠሊመ። እንታይ ገይረ? ጥራይ እቲ ሕድሪ ሰማዕታት ከይኣክል ብሃይማኖት ኣብዚ ጎስጓስ ኣሎ፣ በውራጃ ኣብዚ ጎስጓስ ኣሎ። እዚ ሕጂ እዚኦም ድዮም ከዳዓት ንበሃል ንሕናስ? እቶም ቀዳድ ክዳን ተኸዲኖም ኣብቲ ሃገር ዘሎ ሕድሪ ሰማዕታት ንሶም እዮም ዝገብሩ። እቲ ሃገር ከይትባላሾ፣ እቲ ሃገር ከይትስረቕ፣ እቲ ሃገር ከይትባላሾ ዝሕልው ንሳቶም እዮም። እሶም ድዮም ገበነኛታት? ንሕና ገበነኛ፣ ኣነ ገበነኛ ኣይኮንኩን ክብል ተፈጥራዊ ባህሪ ናይ ሓሶት። ሰራቂ ኣነ ሰራቂ ይብልኒ፣ ቀታሊ ኣነ ቀታሊ ይብልኒ። እቲ ሓቀኛ ኸ ደኣ እንታይ ይብል? መን ይመስክረሉ? ንሳቶም ብግብሪ ስለ ዝኾኑ ኣይዛረቡን እዮም። ገለ ገለ ቀልጢፉ ዝተረዳኣና ሰባት ግን እንታይ ክንገብር ኣለና? ንሕና ኸ እጃምና ክነበርክት ኣለና። ተጋግየ ተጋግየ ክትብል ኣለካ። 10 ኢድካ ጥፋዕ ክተብል ኣለካ ነቲ ድመሓልካሉ። እወ ተጋጊኻ እንዲኻ። ሕድሪ ሰማዕታት ጠሊምካ ካልእ ከለል ከይብል። ሃገር ንሰማዕታት ኣረኪቦምኻ ከይዶም፣ ንስኻ ኸዓ ንመን ሂብካያ መፂኻ? ንወያነ። ወያነ ኣብቲ ግንባር ከላ እኳ 300,000 ኣብቲ ግንባር ወያነ ተሎ፣ ካብተን 300,000 ንሕና 100,000 ከይዶም ናበይ? ንኢትዮጵያ ከይዶም፣ ንሱዳን ከይዶም። እዚ ጥልመት ኣይኮነን። ንሕና ዲና እሞ ሕጂ ነቲ መንግስቲ ክንከሶ ዝግብኣና ስሱ እዩ ንዓና ከሰና። መንግስትና ግን ለዋህ ነዊሕ ድሓስብ። ዜጋታት ኣጋጢሙ እንዲ ወኒ ክጋገዩ የብሎምን፣ ክሰርሑ ኣለዎም፣ ሞያ ክወስዱ። ሕጂ ኸዓ ኣብ ሞያ ክዋፈር ኣለዎ ሰብ፣ ኣብ ስራሕ ክዋፈር ኣለዎ። በዛ ኣጋጣሚ ኩላህና ሕድሪ ሰማዕታትና ኸዓ ክነኽብር ኣለና። ሕድሪ ሰማዕታት ንሃይማኖት ንኣውራጃ ኣይኮነን ተሰዊኡ፣ ንሃገር። ሰብ ክቀያየም ይኽእል እዩ፣ ከምቲ ዝበለቶ ብፀይቲ ረሃዋ። ዝኾነ ሰብ ዋላ ብሓላፍነት ዘለኹም ክትቀያየሙ ትኽእሉ ኢኹም። ሃገራዊ ረብሓ ግን ማንም ወዓል ሕደር ዘይብሉ። ንሃገራዊ ረብሓ ተቐድም ኣለካ። ሃገራዊ ረብሓ ዘየቐድም ሓላፊ ኹን ታራ ኹን እዚ ብላሽ እዩ። ሃገራዊ ረብሓ ከቐድም ኣለዎ። ዋጋ ከዓ ከፍል ኣለዎ ንሃገራዊ ረብሓ። ኩላህና ከዓ ሃገራዊ ረብሓ እንድሕር ኣቐዲምና፣ ንሕና ሕጂ እንታይ ክንገብር ኢና? ካብቶም ሓሰውቲ ናትና ዝፈሊ ነገር እንታይ ኮይኑ? ብተግባር ማለት እዩ። ስለዚ ኩላህና እንታይ ኢና? ሰማዕታትና ብግብሪ ይደበሱ። ናይ ሎሚ ምሸት መደብና እዚ ቀዳማይ ክፋል እዩ። ካልኣይ፣ ሳልሳይ፣ ራብዓይ ክፋል ግን ካብዚ ርእሲ እዚ ኣይንወፅን ኢና። ክሳብ ዝኾነ ይኹን ኣጋጣሚ ካልእ ርእሲ ተመፂኡ ኣብ መንጎ ኣገዳሲ ድበልና ክነመሓላልፍ ኢና። እንተዘይኮነ ግን ሕጂ ሰማዕታትና ብግብሪ ይደበሱ። ብግብራውያን ከዓ ንሕና ንኹን። ብበህሎ ብውዕሎ በበይኑ ስለ ዝኾነ። ስለዚ ኣብ ውዕሎ እንተተሳተፍና ተመራፂ ይኸውን እንዳበልኩ ናይ ሎሚ ምሸት ቀዳማይ ክፋል በዚ ክዛዝም እየ። ፅን ኢልኩም ዝሰማዕኩም ኣዝየ የመስግነኩም። ስለዚ ኣብ ናይ ፅባሕ ካልኣይ ፕሮግራምና የራኽበና። ሰማዕታትና ብግብሪ ይደበሱ። ወትሩ ዓወት ንሓፋሽ። ሰሰናዩ ብሩኽ ለይቲ። ሃገራዊ መዝሙር ገይረ ክፍለየኩም እየ። የቐንየለይ።